لهم سلامات أخي مع سلامات أخي مع ذاك الدسان هاونا دياكون يعقوب 233 حبتنا مولو 234 دكتور صقاب 237 أدينا بري 238 مع ذاك الدسان 241 حبتنا مولو مزمور داويت 240 كلتن دكتور صقاب 240 شديشن أدينا بري 240 شوعتن مع ذاك الدسان 240 شومنتن عويل كاتب سهلنا يا أخي هابتنا مع ذاك الدسان تعمك التغينا الراي الراي يمكن 4 شوعة أبونا ولا هو 240 240 شومنتن تمود أتازل 4 شوعة إيش هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንኦ እቶም ብሩሃት ከዋኽብቲ ኣቦናይ ኣለና ብሉለይ الرأي سوري ኣመድሓን ኣመስግንዎ ኣቱም ናይ ሰማያት ሰማያትን ልዕሊ ሰማያትን ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንሶም እግዚአብሔር ኣመስግንዎ ንዘለዓለም ዓለም ያቆምዎ ዘይሓልፍ ሕጊ ከዓ ሃቦም እግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኩም ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህበቡላን ኣቱም ኣኽራንን ኮረባብትን ኩልኩም ፈረይቲ ኣዋምን ፅሕድታትን ኩልኩም ሰራዊትን ኩላትኩም እንስሳን ለመም እትብልን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ ይቀኒል ያቦናይ أمين هللويا እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ኣምላኽ ዝፈርህ ንጽናዕ እስራኤል ዝጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ፍጻን ከም ስርዓት ክገብሩሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ናዛብ ምግላጽ ብርሃን ንህዝብኻ እስራኤል ብን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ እንታይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን حبتنا مولو كفلتات صلاة እሺ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪት ተንስኺ ናብ መድሕንኪ ንስሓ ኦ ኣምላኸይ መሓረንን ኣድሕነን እናበልከ ተማሕፀን ስብሃት ለኣብ ስብሃት ለወልድ ስብሃት መንፈስ ቅዱስ አሜን الهوت يسمع لنا
عدينا بالري موائل سب زي ودا بتاتنا حمي وإلكم كلكم تدرى بإثمتين آدم كعب سلام تراخلنا እግዚአብሔር ይመስገን ሰላም ይሁን موائل سب زي ودا إذا عالم زخ نزل عالم تنبر أنت زخون سي نفسي نطر زخونة مخنيات محلو كنيرو جنك اتطيف زخونة تقباركن يتحمق اكين أب كدمي حق أنيامس زقلع أب عرات حديات تستحكي أبتي قرب السابق كوينة هنلا ተሸለልተ أوه هذا تتاتيخ أبس سلتتنيا كدا سجاخي على كلخي انت ايو اتهبيو مسي او كريستوس املاخي بيت ازجي زفرحن زرعد فردخان كسجد نتزل على ما فردخا انبركخ بيت ملكتاو نصفرق برهانكا انقدقد الله انا حسم دنس اب عراتي دقيسه زلهو اب عراتي ون زي قدوس زخونكو نايتي تقبل قرت أبنت بموساد أفل بيننا النوغعه هو أملاخ أنا قبنني أيه أما يقرب للي إبل الله يإذن وزل فن ولا ألم أمين አሜን ቃለ ሕይወት እና ሐውና أمين أمين ዲያቆን መሐሪ ወንስህት ድንግል ونزت دنجل ناباريخي اتقلطف محرت اتقلطف صلاة رديت كزركحي نتي عبحلناي كما عبل زقمات الكفو حسابات دما خباير حقيو نتا حممت نفسي بخنفنت عزيو حلواتات في وعلمو نابصلوتن من نقاقحنا بقسيا مخنياتو نسخي كاليتن محرت التلمننا على يتعدن يخي عد من شهيوات نقوسين عملاقين قويتا إيس كرسوس تسفاي نسخي يخي ቃለ ሕይወት ይስማዕልና አቤት ኣብትና ሙሉ ወጎይታ በዛ ላይ እዚኣ ንዓሞ እሺ ወጎይታ በዛ ለይቲ እዚኣ ንዓሞ ብዙሓጢኣት ክሓድር ሃለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስምካ እውን ዘለኣለም ክብሪ ዝመልኦ እዩ ኣሜን ወጎይታ ከም ተባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉን ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩሉ ወሰናት ምድሪ ስምዐና ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነና ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ ምሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረድአኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ ዓብዪ ስለ ዝኾንካ ኣይትንፀገኒ ኣሜን ኦ ጎይታይ ንዓኻ በዲለየ እሞ መሓረንን ንነፍሰይ ኣድሕናን እናበልኩ ፅለ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ብቓድካ ክገብር ከዓ መሃረኒ እስኻ ኣምላኸይ ፈልፋሊ ሂወተይ ኢኻ ብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፀእ ፀጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካን ዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ኣሜን ኩሎምን ክሳዕ ዘለኣለምን ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ካብ ኣብ ፅባሕ ሓቅነትካ ድማ ለይቲ ለይቲ ዘንቱ ኣሜን ስለ ቃላት ክብር ምስጋና ይኹን ቃለ ሕይወት ይስማዕልና ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ልዕሊ ዕንፀይቲ መስቀል ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ዝተንስኦ ብምስጋና ናብ ሰማይ ዝዓረገ
ኣብ የማን ኣቡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስ ሎምን ኩሉ ሳዕን ንዘለዓለም ኣሚን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ ኃጢአትና ሓደገልና ወጎይታ በደልና ይጸብጽበልና ወጎይታ አበሳና ይቅርበልና ወጎይታ ንሕማት ብኻብ ፀሓየሞ ምንቲ ትቅዱስም ካይል ካፈውሶም ወጎይታ ነቶም ዝሞቱ ቦታትና ነዴታትና ነሕዋትና ንሓትና ከዓ ነፍሶም ዓርፍ ወኻብ ኃጢአት ዝዝኾንካ ጎይታ መሐረና ወኻብ ኃጢአት ዝዝኾንካ ጎይታ ርድአና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣምየን። ኦጎይታ መሐረና ኦጎይታ መሐረና ኦጎይታ ባርኸና ኦጎይታ ብቕዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ተሓደግናሎ በደልና ንዓበሳና እንደገልና ክፋልሕናና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን። ወዝቲ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ንኸደንግሊኺ ብስጋኹን ድንግሊኺ ወደ እግዚአብሔር ጥባት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲኺ ፍረከርስኹም ብርኹ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኣብትና መዓዛ ቅዱሳን ምስጋና ንቅድስቲ ድንግል ማርያም الرابنة أو قدستي ملئت تسقى كل جزء دنجل زخونكي ولاديت أملاخ أد كريستوس سلام نبلكي من تحدياتنا حد قلنا نفقر ودغي صلتنا عرقلنا نحق أن يبرهان إيسوس كريستوس أملاخنا زولد كلنا قدست دنجل سلام نبلكي نحاتيات نفسنا حديقو كمحرنا نابقويتا لمنلنا أو قدست دنجل مريم ولاديت أملاخ نزر إسب مأنتي أمالاديت ناب ودخي إيسوس كريستوس بحدقت حاتيات تسقونا لمنلنا أو ناي حق نقست دنجل سلام نبلكي أو نأمانيل أملاخنا زولد كلنا كرعات زرقنا سلامتا نقربلكي أو دنجل بقويتا إيسوس كريستوس زتأمنت أمالاديت حاتياتنا مأنتي حد قالنا تذكرنا كبرنا أملاك يكون يعني اللي بقوي اللي يسمع لنا عدينا بالري مأتو صلاة هيمانوت دريشي مأتو صلاة هيمانوت عد حقنا برهان نخبركي أو قدست دنقل ولاديت أملاك مدهانا ألم سلز ولد كلنا متبخاء نفساتنا سلزد حنانا نمسكنكي أو قويتانا نقصنا مدحاننا يسوس كريستوس كبرنا أخايخون نسخانا هواريات مقصهم نسمعتا تخليلهم نصادقان عللتهم نبيت كريستيان صنعتا نحطان حدقت بحد زملكوت سلوس قدوس نبسر نسجدلو نخبرون او غيتا محرنا او غيتا محرنا او غيتا بارخنا امين امين. اللي يسمع لنا حبتنا تناملو صلاة هيمانوت ጸሎት ሃይማኖት ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ወሃድ እውን ንኣምን ካብ ብርሃን ዝተረኽበን ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጽሓፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያውን ንሙታን ክፈርድ ብኽብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስን ኣእምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሳኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን።
نوغويتا ጸሎትና ሰሚዕኻ ኃጢአትና ሕደገልና አሜን አሜን ነለይ ክብሪ ይሃበል ክሪያላይሶን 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 ሐውና ዲያቆን መሐሪ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልግስኻን ምሉአት እየን ኦ ንኩሉ እትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ኃይልታት ምሳና ኩን ምክንያቱ ኣብ ጊዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ አምላኽ አባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉድን ዝኾነ ሓጢአትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቅረብ በለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን በከመ ምሕረትከ ወአቆብከ ማበሳነ በከመ ምሕረትከ ወአቆብከ አምላክነ አቆበከ ማበሳነ ኦ ጎይታ ብቕዓት ጎረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ንኣሳና ንድገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኸ ብስጋኸን ድንግል ኢኻ ደጃብሔር ጥባት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረከር ዝኹም ብርኽዩ ኦምልተ ፀጋ እግዚኣብሔር ምሳኸ እዩ ኦ ፍስሕቲ ደስ በልኪ ሓጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኩም ብቃል ብሓሳብኩም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅዱስም ካኢልካ ተዕረቐልና ንክደገልና ኦ ኣምላኽ ሰላም ክንሓድር ሰላማዊት ለይቲ ሃበና ብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተናና ፀላእን ክሕልወና ከዓ ናይ ሰላም መልኣክ ኣልኣኸልና ፀጋን ብርህራይን ትመፍቀር ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረ ከም ዝኾነ ዋህቦት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ዓለምን ኣሚን እንድሕር ነፍሲ ወከፍ ሰዓት ዝፅለ ፀሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ርሕሩሕነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ
تصبين زل تسفات ما يتكرهون كلهم نبدحنا تتقدم وقيت أبزا سعدي أنا كل ساعات لما أنا نتقبل وتناك أنا علنا تزادات كان قبر مرحنا نفسنا قدس كان حساباتنا ننسى تمنيتنا ونسمر حمامنا فوس عاتياتنا حدا قالنا كاب كل خفع عزان سكيات برد عنا كلنا نكون عقب قدسان ملاخت حلونا نودت امنت كان من رحمتي نابت زي مرمرن زي وسان فتت كان بس حد لنا نسخان زل العالم بروخي امين اوغيتا وقعد قبرنا مسكانا خمسلنا خمسلب سمايات تنبر ربنا سنباي قدس منقصات تمسا واركام تاب سماي كم دمان دريكم نعلت مقبنا لما هبنا نانز بدلنا بدلهم زحدقنا لهم بدلنا أستنا دقلنا كفاد احنا نمبر فتنا يتونا نقسن حيلين كبر نزل على ابنات كإما أمين أوزت يا مريم بنا قدس قبر ملا سلام تا سلام لك الله لنا غدن قلي خي بسقا خون دن قلي خي أدي جابير تبات قويتا سراوي سلام لك الله نسقي كوان السبرغتي خي فركرس خمركم تسقا زيابي هير مساقي أوفس تدس والكي أتيات ناصر يلنا نفتو ودخي يسكرسوس منتانا محرات لمن لنا أمين كبرن مسكانا أملاخ يكون بجابير سمعنا جابير قبل ترفق جينا دماء أملاخ بارك لنا امين امين عليه يسمع لنا ربنا. عايز خبركم حزب እግዚአብሔር ناس قدس ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሐፍ ቅዱስ ንምክትታል ግዚኹምን ስራሕኩምን ኣወሃሂድኩም ብጥባኣትን ብኣንቃድዎን ትከታተልዎ ዘለኹም ካብቲ ተፈላለናሉ ግዜ ክሳብ ሰዓት ዝብዳሕነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ንዝረዳእና ንዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ሎሚ ከም ፍቓድ እግዚኣብሔር ንሪኦ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ተሰሎንቄ ቀዳማይ ምዕራፍ 4 እዩ እዚ ምዕራፍ 4 ክልተ ኣርእስታት እዮም ዘለዎ ካብ 1 ክሳብ 12 ዘሎ ንእግዚኣብሔር ዘሐጉስ ሂወት ዝብል እዩ ማለት እዩ እቲ ካልኣይ ኣርእስትና ከዓኒ ካብ ቁፅሪ 13 ክሳብ 18 ምጽኣት ጎይታ ዝብል ክልተ ኣርእስቲ ሒዙ ዘሎ ስለዚ ነዚ ንባባት ከተንብቡ ዝጥዕመኩም ወይ ዝጥዕመክን ምልክት ግበሩለይ እሞ ግበራለይ أنا يتأمني قال السبت تسأل راي مولا حبتي خاب تخسب 12 ዘሎ እግዚአብሔር ዘሐጉስ ሂወት ዝብል ኣርእስቲ ከተንብብልና ኢኺ እቲ ካልኣይቲ ከዓ መዓዛ ቅዱሳን ሓብትና ካብ 13 ክሳብ 18 ክሳብ መፈፀምታ ዘሎ الراي نباغي ملاحظ بسترفس أحواتي بقويتانا يسوس أيونات تزازات كمز ذهبناكم تفلطيهم ما كم تخابانا تقبلكم وس كم يجيركم كتملالسو نعم لهون كتحقسو خم زقباكم كم تتملالسكم وون دلخ ملالسو وون زلخم أزيكم بو كتسسنو بقويتانا يسوس نلمناكم نمعدكم لنا فقد أملخ زيو قدسنا أون كاب منزر مأخل هرع صباح لحد فقد أملخ زيو قدسناهم كاب منزرنا كترحقوا أمه كم تم نأملخ زي فلطو أهزاب بفتوات تمنيت زي كونس نفس وقفكم نسبيتي خيدانو بقدسنان كبرن محلاي كفلت الزفقاد أملخيو أملخسي نقدسنا نبر نرخصت أيتقوعنا نمو እግዚአብሔር بكل ጊዜ بكل زي نجر زي حنز فدي ስለዝኾነ نحنا ون قدم كم زبلناكم زمسكرنا لكم من حدا كوا نحاو
በዚ ነገርዚ ኣይናሽዎን ኣይበለፀሉን ልዕል ኣብል ስለዚ እቲ ዝንዕቕ ነቲ ንኣኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር ንሰብ ኣይኮነን ዝንዕቕ ዘሎ ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሕድሕድኩም ንምፍቓር ካብ ኣምላኽ ተማሂርኩም ኢኹም እሞ ክንፅሕፈልኩም ኣየድልየኩምን እዩ እዛ ቁርብ ንላዕሊ ግብርለ እዚ ድማ ነቶም ኣብ ዘሎ መቄዶንያ ዘሎ ኩላቶም ኣሕዋት ትገብርዎ ኣለኹም ግናኸ ኣብቶም ኣሕዋትና ኣዚኹም እናወሰኩም ክትከዱ ንምዕደኩም ኣለና ከምቲ ዝኣዘዝናኩም ከም ሓደ እኳ ገለ ከይደለኹም ምስቶም ብወፃኢ ዘለዉ ብቐንዕና ምእንቲ ክትመላለሱ ክትሃድኡን ዕዮ ርእስኹም ክትገብሩን ብዳውኩምን ክትኣዩንሲ ክብረት ክትቆፅርዎ ንምዕደኩም ኣለና ስላለ ትኽብሪ ምስጋና ይኹን አሜን ቃለ ሕይወት የስማዓልና ሙላ ሓብትና መኣዛ ቅዱሳን እሺ ቦየ ካብ 13 ካብ 18 ግና ኸ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይንና ከምኡውን ኣምላኽ ነቶም ብኢየሱስ ዝቐደሱ ምስኡ ከምጾም እዩ ንሕና ክሳዕ ምጽኣት ጎይታ ብሂወት እንተጸናሕና ከዓ ነቶም ዝደቀሱ ኮቶ ከም ዘይንቅድሞም እዚ ብቃል ጎይታ ንብለኩም ኣለና ጎይታ ባዕሉ ብናይ ትእዛዝ ጭድርታትን ብድምፂ ሊቀ መላእክትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱውን ቅድም ክትንስኡ እዮም ድሕሪዚ ንሕና ብሂወት ፀኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደመና ክንለዓል ኢና ከምኡውን ንሓዋሮ ምስ ጎይታ ክንነብር ኢና ደጊም በዘን ቃላት እዚኣተን ነንሕድሕድኩም ተጸናንዑ ኣሜን ኩላህና ከምኡ ይግበረልና ኣኒል ያቦና አሜን ቃለ ሕይወት የስማዓልና ሕራይ ምናልባት ድሕሪ ኢልኩም ዝኣተኹም እንተሊኹም ናይ ሎሚ ንባብና ቀዳማይ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ተሰሎንቄ ኣብ ቀዳማይ ምዕራፍ 4 ኢና ክልተ ርእስቲ ኣለዎ እዚ ርእስቲ እዚ ንእግዚኣብሔር ዘሐጉስ ህይወት ዝብል እቲ ቀዳማይ እቲ ካልእ ከዓ ምጽኣት ጎይታ ዝብል ኣብተን ርእስቲ ጥራይ ኮለና ኣብዚ ምድሪ እዚ ንእግዚኣብሔር ዘሐጉስ ህይወት ክንነብር ኮለና ብሰላም ከም ንነብር ብሓጎስ ከም ንነብር ብቕሳነት ከም ንነብር እንድሕር ኣብዚ መሬት እዚ ንእግዚኣብሔር ዘሐጉስ ናብራ ንነብር ኮይንና ከዓ ጎይታ ክመፅእ ከሎ ከዓ ኣብ ቅድሚ ኣምላኽ ሞገስ ከም ንረክብ ብዝተረፈ ኣሕዋተየ ብጎይታ ኢየሱስ ኣየኖት ትእዛዛት ከም ዝሃብናኩም ትፈልጡ ኢኹም ነቢያት ኮነ ሃዋርያት ሓንቲ ናታቶም ቃል ኣይውስኹን እዮም ካብ ሊቀ ነቢያት ሙሴ ጀሚሮም ከመዝ ይብየ እግዚአብሔር ከምዚ ይብል ኣሎ እዩ ስለዚ መምርሕታት ሂብዎም ከም ዝነበረ ንሰብ ተሰሎንቄ እቲ ዝሃብዎም መምርሕታት ግን እንታይ ኢሉ ብጎይታ ኢየሱስ እዩ ኣየኖት ትእዛዛት ንሕና ብዝደለናዮ ንሕና ብዝመስለና ዘይኮነስ ብጎይታ ኢየሱስ ክርስቶስ ተኣዚዝና ብጎይታ ኢየሱስ ኣየኖት ትእዛዛት ከም ዝሃብናኩም ትፈልጡ ኢኹም ስለዚ እግዚአብሔር መስገን ቤተ ክርስቲያን ከዓ ነዚ ሰንሰለት እዚ ሒዘያ ማለት ኣብ ብሉይ ኪዳን እግዚአብሔር እንታይ ኢሉ ጎይታ ኢየሱስ ክርስቶስ ክምህር ከሎ እንታይ ኢሉ ደቀ መዛሙርቱ እንታይ ኢሎም ገሊፆሞ ኣብ ጉባኤ ኒቅያ ኣቦታት ቅድስት ቤተ ክርስቲያን እንታይ ኢሎም ተርጊሞሞ ሓደ እኳ ኣብ ቤተ ክርስቲያን ናቱ ሓሳብ ኣነ ከምዚ መስለኒ ኣነ ከምዚ እየ ዝደልዮ ኣነ ከምዚ እዩ ዝርዳእኒ ዝብል ኩሉ ናይ ቅድስት ቤተ ክርስቲያን ኣይኮነን ቃል ኣምላኽ እንታይ ይብል ኣቦታት እንታይ ኢሎም ተርጊሞሞ እዩ ስለዚ ብዛዕባ እቲ ዝሃቦም ትእዛዝ
بقويتا إيسوس أيونوت إزازات كم زهمناكم تفلتيهم مو كم تأبانا خابانا تقبلكمو كم يقركم كتمالالسو نأملاخون كتحقسو خمس قباكم كمتي التمالاسكمون التمالالسوون زلهم أزيهم بؤوخ تسسنو بقويتا إيسوس نلمناكم نمعداكم علونا كاب قويتا تقبلهم ممرحي خمس هبوهم نتز توهبون ممرحي خاني كم تز توهبون غيروم ينبرلو كم زنبرو يزمسكر اللوم مالتي سلازي أبتز نبرو وزلو تاتو كيبلغن بؤوخ تسسنو بقويتا إيسوس نلمناكمن نمعداكمن علنا كم تمالالس وزلهم أزيهم بؤوخ تسسنو كاب معلتنا معلتي كاب علتنا بعلت منفساوي عبيت مالتي بقويتا إيسوس نلمناكمن نمعداكم كلتا نقري مالتي هوري قدس باولوس أزي تحتي نعززكمن ونايبلن تايلو نلمناكمن ناب فليمونا عبد الصحافة مالتو إذا كاز قبا أنو كانتو غنى إزبل مالتي نلمناكمن نمعداكمن علنا سلازي مخرخ نقبل مخرخ يكون هب كلنا أزيو العزاز اللو تحت الناز اللو قال تدا خوينو سمعان قبلو أزيو سنا يخون مالتي أب كتر سلسته فقاد أملاخ أزيو قدسناهم كم منزر كترح قويلو سلازي كلتا نقر ياغميتو سم كانتايم منزرنان ناي قدسنا هيوتني أب قدسنا هيوت زنبر كاب رخصات رح يقول أب رخصات زنبر كاب قدسنا هيوت كنبر فقاد أملاخ أزي انتاي قدسناهم كم منزرنا كترح قويلو سلغالاتو እግዚአብሔር ዝተመስገነ ይሁን ስለዚ ጎይታ ኢየሱስ ክርስቶስ ክብሪ ንዝክርስሙ ይሁን ቅድስና ቅድመ መምሃሩ ብሕጊ ኦሪት ተዋሂቡ ዝነበረ ብዛዕባ ቅድስና ኣብ ኦሪት ዘሌዋውያን ኣብ ምዕራፍ 10 ቁፅሪ 7 ኣነ እግዚአብሔር ኣምላኽኩም እየ ስለዚ ንስኻትኩም ተቀደሱ ቅዱሳት ድማ ሁኑ حقاقاتي حلو قبروا زقدسكم أنا إجزابير زازاتي حلو قبروا زقدسكم أنا إجزابير سلازي كابتن إجزابير زحقسو هيوت إلو ترستي هو زلو بقدسنا من بارمال إجزابير يدقفنا سلازي هواري قدس باولوس قريتها هواري قدس بيتروس أبقى داماي ملغتو معرف هذا قصري 15 شدشن تايلولو كم تزي صوعكم نتانا زلواويان امسيو انا قدوس يمو قدوسان كن إزبل እግዚአብሔር يمو كم تزي صوعكم نسخاتكم كا بخلو نبرتكم قدوسان كنو كبرنا زخر سميخون نتا امسقل زفسس دمنا نتا اطفينا يزنبرنا قدسنا نممل سلازي بزعبا قدسنا እግዚአብሔር يودنا تبالاشلو بزنبرو نابرانا تبالاشلو اب زنبره بحق موسى زلواويان ناي منصح وشاون دغاون نصحنا ناي سغان ناي نفسن مسحنا ناي كداونتن ناي قحوتن نصحنا ناي بيت مقدسن وصا بيت مقدسن زنبره كل قدسنا صحيح الله سلازي اوريت زلواويان تراي لعل التسع غزي انا قدوسي قدوسان كونو زبل لعل التسع غزي ام معراف زلواويان تراي تصحيح الله مالي سلازي ابولي كيدان تاينيرو ويتاس كريستوس كميغرم يهرو حواريات كميغرم ام حلاليفهم امو داتا شو انت ايلو حواري قدس باولوس ناب ابراويان ناب صحافو ملقتو معراف 10 تخلت قصر 4 بزي قدسنا هذا كان املاح كاسمرو ايك الينيمو نقدسنان بسلام نسلام مس كل سبن صعبون سلازي كم دك املاح قدسنا اب قدسنا خنبر كم منزرنا خنرها نامنتا يارستي زغير زلوين وصر 4 مسكدنا كم تومنا املاح زي فلت احزاب بفتوى تمنيت زي كونس
نفس وكفكم نسبيت خدانو بقدسنان بخبرن محلاي كفلت ازي فقاد أملاخ إيه سلازيك الكيدان حدا بناي أحزاب نجر توم نأجزابير زي أمنو زنبرو ونابرا توم نأجزابير بسم جزابير محيلهم زنبرو ونابرا ناي سماين في الليل دي مالين سلازي بتخكل لك عكمتي عبد خريستيان نمحلو دينا بزعبا نابرانا بزعبا حدارنا بزعبا الكيداننا ننبرو أحزاب زنبرو عصرت غزت عيد ما تبدا وحملتي يعني امسي يا فلان اماني اللي تمصزي اماني اللي سلقالات እግዚአብሔር ተመስገነ ይሁን راي هدئ نبل እግዚአብሔር ተመስገነ ይሁን ከምቶም ንኣምላኽ ዘይፈልጡ ኣሕዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ንሰበይቲ ኺዳኑ ብቅድስናን ብኽብርን ምሕላይ ክፈልጥ እዚ ፍቓድ ኣምላኽ እዩ እግዚአብሔር ዘስተውዕሉ እምሮ ይሃበና ስለዚ ናብራና ብሓፈሻ ህዝብና عبدالله كامعالتي ممرعاو عبدالله كامعالتي مفتاح عدقو العود دك خاب غزا خلا عبدك جب زين سلاخا محدار نبور ابزخون اللو هيوتي مال سلازي حزبي سان فلتات يطفالو كم كريستيان تداخلنا لكع كم تغزابير ذا عزوزو بزعبا قال كيدانا بزعبا حدارنا بزعبا سوقتنا بزعبا انستنا كلتا نغير هيبو كمتم نأملاخ سيفلتو أحزاب بفتوى تمنيتي عادة إذا خالي هواتي نفس وكفكم جن نسبيت خيدانو بقدسنان بخبرن محلاي كفلت إذا فقاد أملاخي سلازي ناي قدسنان أبرا دليت سبايا يكونن دليت سبيتي يكونن مدبن فقاد أملاخي سلازي هوري قدس باولوس انتايلو أبي إفيسون معراف حموش قصري سلان شعاتن كساب سلاسة سب نسوغو مغباني كان خنو نمبر هذا قازلو يلون اكلات كريستوس لزخنا كريستوس دما خمو محبرو يكنا خنا አሉ ስለ ቃላቱ እግዚአብሔር ተመስገነ ይሁን ስለዚህ ቃል እግዚአብሔር ንዓይሎ ምንታይ ከንሰምዖ ከነንብቦ ኣብ መድረኽ ወፂና ክንምህራሉ ቀሊል ነገር እዩ ግን ቃል ኣምላኽ ሎሚ ንዓና እንታይና እዩ ክንብል ኣብ ቁፅሪ 6-7 ኣምላኽሲ ንቅድስና እምበር ንርክሰት ኣይፀዋዓናን እሞ እግዚአብሔር ብኩሉ እዚ ነገር እዚ ሕነ ዝፈዲ ስለ ዝኾነ ንሕና እውን ቀደም ከም ዝበልናኩም ንምስከረልኩምን ሓደ እኳ ንሓው በዚ ነገር እዚ ኣየናሽዎን ኣይበለፅሉን ኣምላኽሲ ንቅድስና እምበር ንርክሰት ኣይፀዋዓናን ካብ ሓዳርና ወፃኢ ንገብሮ ንሓስቦ ንዛረቦ እግዚአብሔር ዘይከብረሉ ነገር ዘበለ ኩሉ መን እዩ ዝሓተሉ እግዚአብሔር ምክንያቱ ኣምላኽ እንታይ ኢሉ ንርክሰት እምበር ንቅድስ ቅሬታ ንቅድስና እምበር ንርክሰት ኣይፀዋዓናን እግዚአብሔር ብኩሉ ዚ ነገር እዚ ሕነ ዝፈዲ ኣብዚ ኣነስተብህለላ ሕነ ዝፈዲ ስለ ዝኾነ ንሕና እውን ቀደም ከም ዝበልናኩም ዝመስከርናልኩምን ሓደ እኳ ንሓው በዚ ነገር እዚ ኣየናሽዎን ኣይበለፅሉ ስለዚ ቶም ኣህዛብ ዝነብርዎ ናብራ ኣበይ ከይበፅሕ ኣበይ ከይትበፅሕ እንታይ ከይገብር ዝብል ከም ደቂ ኣምላኽ ግን ኣብ ሓዳረይ ዝገብሮ ዘበለ ኩሉ ፅቡቕ ካብ ኣምላኽ ክከሓስየ ኣብ ሓዳረይ ኣብ ኪዳነይ ዝገብሮ ኩሉ ሕማቕ ከዓ ካብ እግዚአብሔር ሕነ ክፍደዮ እየ ኣብ ዘዳግም 32-35 ታይሉ መፍዳይ ሕነን መኽሓስን ናተይ ከም ደቂ ኣምላኽ ዝኽርዳእና መፍዳይ ሕነን መኽሓስን ናተይ በዓልቲ ቤተይ ዓቕሚ ዘይብላ ክትከውን ትኽእል እያ በዓል ቤተይ ዓቕሚ ዘይብሉ ክኸውን ንኽእል እዩ እንታይ ግን ኢሉ ዘሎ እግዚአብሔር ብኩሉ እዚ ነገር እዚ ሕነ ዝፈዲ ስለ ዝኾነ ሓደ እኳ ንሓው በዚ ነገር እዚ ኣየናሽዎን ኣይበለፅሉን ኣብ ቁፅሪ 8 ስለዚ እቲ ዝንዕቕ ነቲ ንዓኻትኩም ድማ ቅዱስ መንፈስ ዝህበኩም ኣምላኽ እምበር ንሰብ ኣይኮነን ዝንዕቕ ንሰብ ክብድሉ ከለዉ
ንእግዚአብሔር ይበድሉ ከም ዝነበሩ ነብሶም ይበድሉ ከም ዝነበሩ ይርድኦም ኣይነበረን ኣብ ወንጌል ማቴዎስ ምዕራፍ 25:37 ኣበይ ርኢናካ ኣብ ልዕናካ ኣበይ ርኢናካ ስቲናካ ክብሎ ብሓቂ ብለኩም ኣለኹ ነቶም ንኣሹ ብስመይ ዝገበርክሞ ንዓይ ገርክሞም ነቶም ንኣሹ ምሳኹም ዘለዎ ዘይገበርክምሎም ንዓይ ኣይገበርኩምሎን ተዓስብን እቲ ፍዳን ብክልቲኡ ብኸምኡ ተዋሂቡ ስለዚ ዮሃንስ ኣብ ቀዳማይ መልእኽቱ ምዕራፍ 4:19 ክሳብ 21 ዘሎ ንሱ ቀደም ኣፍቂሩና እሞ ንሕና እውን ነፍቅር ኢና ነቲ ዝረኣየ ሓው ዘየፍቅሮስ ነቲ ዘይረኣየ ኣምላኽ ከፍቅሮ ኣይከኣሎን እሞ ንሓውና ጸልኦ ንኣምላኽ ፍቅር እየ ዝብል እንተሎ ንሱ ሓሳብ እዩ እቲ ንኣምላኽ ዘፍቅሮ ንሓው ድማ የፍቅሮ ዳ እዚ ትእዛዝ ካብኡ የተቀበልና እዩ ስለዚ ንብጻይ እንዳጸላእሁ ንመቃድስተይ ንመጋላግልተይ እናጸላእሁ ንበዓል ቃል ኪዳነይ እናጸላእሁ ንበዓል ቃል ኪዳነይ እናጸላእሁ ንኣምላኽ ፍቅሮ ንኣምላኽ አገልግሎ እንተይልና እንታይ ኢሉ እዚ ሓሳብ እዩ ነቲ ዝረኣዮ ምስኡ ዘሎ ሰብ ብጻዩ ዘየኽበረ ዘየሐጎሰ ንእግዚአብሔር ከኽብር ኣይክእልን ኣብ ቁጽሪ 9 ብናይ ፍቅሪ ሕውነት ገና ንስኻትኩም በዓላትኩም ንሓድሕድኩም ንምፍቃር ካብ ኣምላኽ ተማሂርኩም ኢኹም እሞ ከንጽሕፈልኩም ኣየድልየኩም እግዚአብሔር መስገን ብዛዕባ ፍቅሪ ሕውነት ግን እግዚአብሔር እንታይ ገይሩ ነይሩ ካብቲ ሳቶም ዝሃቦም ተምሃርያት ብቅዱስ መንፈስ ገይሩ ይሕዲርሎም ሳቶም ከይመሃርዎም ኮይለው ካብ ቅዱስ መንፈስ ተቀቢሎም ይነብርዎ ነይሩ ስለዚ ነዚ ተረድእኻ ነቲ ዝሓዝዎ ከጽንዕዎ ኸ የተባብዖም ኣሎ ብናይ ፍቅሪ ሕውነት ገና ንስኻትኩም በዓላትኩም ንሓድሕድኩም ንምፍቃር ካብ ኣምላኽ ተማሂርኩም ሐዋርያት ዝሃቦም ወይ ጳውሎስ ዝጸሓፈሎም ኣይኮነን ነዚ ዝበጽሑ ዝተገልጸሉ ግን ከንጽሕፈልኩም ኣየድልየናን ኣብ ቁጽሪ 10 እዚ ድማ ነቶም ኣብ ዘሎ መቄዶንያ ዘለው ኩላቶም ኣሕዋት ትገብርዎ ኣለኹም ግናኸ ኣቱም ኣሕዋትና ኣዝኹም እናወሰኹም ክትከዱ ንምዕደብኩም ኣለና ስለዚ እቲ ዝገብርዎ ዝነበረ ፍቅሪ ሕውነት ካብ ኣምላኽ ካብ መንፈስ ቅዱስ ተማሃርዎ ኣበዮም ዝገርይዎ ነይሮም ኣብ ሰብ መቄዶንያ ብተግባር ይነብርዎ ነይሮም ስለዚ ነቲ ብተግባር ዝነብርዎ ነበረ እናመጎሰ እናወሰኹሉ ክኸዱ ከዓ ይምዕዶም ማለት ከምቲ ዝኣዘዝናኩም ካብ ሓደ እኳ ገለ ከይደለኹም ምስቶም ብወፃኢ ዘለው ብቕንዕና ምእንቲ ክትመላለሱ ክትሃዱን ዕዮ ርእስኹን ክትገብሩን በእዳብኩም እውን ክትዓዩንሲ ክብረት ንክትቆጽርዎ ንምዕደብኩም ኣለና ስለ ቃላቱ እግዚአብሔር ዝተመስገነ ይኹን ምክንያቱ ክንሪኦ ኢና ሐዋርያ ቅዱስ ጳውሎስ ዘይሰርሕ ኣይብላዕ ኢሉ እቲ ካልኣይ ኣርስትና ምጽኣት ጎይታ ዝብል ካብ 13 ክሳብ 18 ዘሎ እዚ ኩሉ ግዜ ኣብ ናይ ሓዘን ኣብ ናይ ጸሎተ ሙታን ዝንበብ መልእኽቲ እዩ ግናኻ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባቶም ደቂሶም ዘለው ብዘይ ፍልጠት ክትኮኑ ኣይፈቱን ክልተ ዓይነት ሓዘን እዩ ዘሎ ማለት እዩ ክርስቲያናዊ ሓዘን ናይ ኣህዛብ ሓዘን ስለዚ እቶም ተስፋ ዘይብሎም ዝሓዝንዎ ኣገባብ ሓዘን ንዓኻትኩም እንታይ እዩ ንዓኻትኩም ኣይምልከተኩም ስለዚ ብኽያት ኣይተኸልከለን ሓዘን ኣይተኸልከለን ምክንያቱ ሐዋርያ ያዕቆብ ኣብ ምዕራፍ 4 ካብ ቁጽሪ 7 ጀሚሩ ክሳብ 10 ንኣምላኽ ክቐርብዎ ቀርበኩም እዩ ንሰይጣን ብበልዎ ካባኹም ከሃድም እዩ ኣቱም ሰብ ክልተ ልቢ ልብኹም ኣንጽሁ ኣእዳውኩም ዘይተሓጽበኻ ኣእዳውኩም ኣጽርዩ ብኸዩን ሕዘኑን ጓሃዩን ሰሓቕኩም ናብ ብኽያት ሓጎስኩም ናብ ሓዘን ለውጥዎ ኣብ ቅድሚ እግዚአብሔር ትሕትበሉ እግዚአብሔር ከዓ ልዕል ከብለኩም ስለዚ ምብካይ ከልዮምና ብኽያት ኣይግባእን ዝብል መዓስ ንበኪ ስለምንታይ ንበኪ ኣበይ ንበኪ እዚ ግን ቅድስት ቤተ ክርስቲያን ሰሪዓቶ ስለዚ ከምቶም ተስፋ ዘይብሎ ብስጋ ተፈሊና ብቁጽሪ ውሒድና ኢሎም ዝሓዝንዎ ሓዘንኩም ከምኡ ኣይኹን ስለዚ እንታይ ደኣ ኸውን ኣለዎ ኣብ ካልኣይ ቆሮንቶስ ምዕራፍ 1 ቁጽሪ 3-4 እንታይ ኢሉሎ ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዓን እዩ እንታይና ንብል ናብ እንዳሓዘን ከድና እግዚአብሔር የጽንዕኩም እግዚአብሔር ይደብስኩም ምክንያቱ ዝድብስ
تزصنانع እግዚአብሔር نحنا ግን ቃል አምላኽ ናይ ምጽንናዕ ቃል ሒዝና ኢና ንኸይድ ስለዚህ እንታይ ኢሉ አምላኽ አቦ ጎይታና ኢየሱስ ክርስቶስ አቦ ምሕረትን አምላኽ ኩሉ ምጽንናዕን ኢሉ በትን ርእስና ካብ አምላኽ ንጸናናዓሉ ምጽንናዕ ነቶም ኣብ ጸበባ ዘለው ዘበሉ ኩላቶም ከነጸናንዕ ምንትኽን ከኣለናስ ብጸበባና ዘበለ ዘጸናናዓና ንሱ እዩ ቶም ዘጸናንዑ ብመንፈስ አምላኽ ዝተጸናንዑ እዮም ኣብ ቁጽሪ 14 ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኾንና ከምኡውን አምላኽ ነቶም ብኢየሱስ ዝደቀሱ ምስኡ ስለዚ ትንሳኤ ክርስቲያን ዝበሃል አምላኽ ነቶም ምስኦም ዝደቀሱ ምስኡ ዝደቀሱ ከም ፍቃድ አምላኽ ዝዓረፉ ስለዚ ኩሉ ግዜ ተዳሊና ንጽናሕ እቲ እግዚአብሔር ዝገበሮ ፈጺምና ንጽናሕ ትብል ቅድስት ቤተክርስቲያን እንታያ አምላኽ ነቶም ብኢየሱስ ዝደቀሱ ምስኡ እንታይ ክገብሮም ምስኡ ከምጽኦም ስለ ቃላቱ እግዚአብሔር እንታይ ማለት እዩ ምስ ኢየሱስ ምድቃስ ማለት ሐዋርያ ቅዱስ ጳውሎስ ናብ ሮሜ በጽሐፎ ምዕራፍ 6 ቁጽሪ 5 ሞትና ንሞት መሲሉ ዕቡራት እንተኾይናስ ከምኡ ከኣብ ትንሳኤ ክንሓብሮ ኢና ስለ ቃላቱ እግዚአብሔር ዝተመስገነ ይሁን ኣብ ቁጽሪ 15 ንሕና ክሳዕ ምጽኣት ጎይታ ብህይወት ንጸንሕ ከዓ ነቶም ዝድቀሱ ከምዘይ ንቀድሞም እዚ በቃል ጎይታ ንብለኩም ንሕና እቶም ክሳዕ ምጽኣት ጎይታ ብህይወት ንጸንሕ ኢሉ ብዛዕባ ህይወት ነፍሲ ማለት እዩ بسجى حواري قدس باولوس حجيلن نحنا أتوم بهوت نسألنح كا نتوم زدك أسوخت تهم زي نقدمهم أزبق على الجويتا نبلوكم علينا بزعبا تنسى أزوج بقى الزارب سلزول لي مالد جويتا بعلو بنايت إزاز قدرتان بدم سلك أمل أختن بملخات أملاخن كابس مايك ورديمه أتوم بكريستوس زماتون قدم كتنسير توم بجويتا زدك أزوج بكريستوس زمات أزينا خنستوعب على الله سلزي ممات يكونن ممات هيكونن سبك موت كله بخمي ميت بقويتا دميت مس قويتا دميت مس قويتا دعارفا تدالين دس تحتو زي اتهم بكريستوس زماتون قدم كتنسي امي دحرزن احنا بهوت صنيحنا زلنا نمقبال قويتا اب اير مساتاتهم حبيرنا بدمنا خن العالينا كمون نحوار مس قويتا كنبرين سلقالاتو እግዚአብሔር ዝተመስገነ ይሁን نحنا خسع مسا قويتا زبل موتو مسألة صادقان هيوتو مؤتو موتو صادقان السائي موتو هابا اكزي امنا قدوي تنسى ايزا قبائي ابكالاي ازراء معرف شوعاته قصري سلاسة حدن ازيا كنستوعل الله زا كنتاقينا زبل كنلعالينا كنتاقينا زبل ببزحات ناي كالوت ناي امنت محبرات ዝተፈላልየ ትርጉም ይዝወሃቦ ቅድስት ቤተ ክርስቲያንና ካብ ቅዱሳት መጻሕፍት ከም ዝገለጸቶ ግን ኣብ ካልኣይ ዕዝራ ምዕራፍ 7 ቁጽሪ 31 ሽዑ ዓለም ናብቲ ናይ ቀዳማ ስቃይ ክትመለስ እያ ሸውዓተ መዓልታት ድማ ከምታ ኣብ መጀመርታ ዝነበረቶ ክትከውን እያ ሓደ እኳ ብህይወት ዝተርፍ የልዎን ብግብሪ بدحر شوعات معالتي إذ بلشو عالم كحلفيو حدش عالم دما يجمري سلازي مزمور داويد كل جزء عبد ناي صلاة ومتان زنبب بونو لك أنت فتر كل وقال ما هي مسبلة منو سب زي هاي وإيرة علوم موت كيرأي نبيه ود السجاجر موت سجا خيرأي ناب موت نفس السجاجر بموت سجا ناب كلتا إنان السجاجر وين ناب نايزل عالم هوت وين ناب نايزل عالم موت አልቦ ሰብ ዘይሃዩ ወይሪዕ ያለሞቲ ስለዚህ ቅዱሳን አቦታትና ካብዚ ናይ መዝሙር ዳዊት ናይ እዝራ ሶቲኤል ቅዱስ አትናቴዎስ ኣብ ቅዳሴው ምዕራፍ ቁጽሪ 7 እንታይሉ ምድሪ አውሽጣን ዝንቃሳቀስ ያው ነፍስ ዘይብላ ሸውዓተ መዓልቲ ክትተርፍያ ከም ቀጢን ፋጻ ዝበለ ቃል ከአኽላ አኺው በተቃል ጽንዓት ሰማያት ከልግስዩ ግዝፈ ምድሪ ድማ كناوسي እግዚአብሔር يقرب لنا ስለዚህ እንታይሉ በዘን ቃላት ዚን ንሓድ ሕድኩም ተጸናን ተጸናንዕ ቃል አምላኽ ሰብ አይኮነን ከነጸናንዕ ኮለና በቃል አምላኽና ነጸናንዕ ክንጸናንዕ ኮለና ኻ በቃል አምላኽና ነጸናንዕ
ናይ መወዳእታ ጥቕሲ ኣብ ኢሳያስ ምዕራፍ 4 ቁፅሪ 1 2 ንህዝበይ ኣጸናንዑ ይብል እግዚኣብሔር ኣምላኽኩም እዩ ንልቢ ኢየሩሳሌም ተዛረቡ ፀበባኣ ከም ተፈጸመ ኣበሳኣ ከም ተሓድገላ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ከዓበት ከም ዝረኸበት ኣውጁ ንህዝበይ ኣጸናንዑ ይብል እግዚኣብሔር እዩ ስለዚ ዘጸናንዕ ቃል እግዚኣብሔር እዩ ክንጸናንዕ ከለና ብቃል እግዚኣብሔር ንጸናንዕ ከነጸናንዕ ከለና ከዓ ብእግዚኣብሔር ነጸናንዕ ብቃል ኣምላኽ ነጸናንዕ ደጊም በዘን ቃላት እዚአን ንሓድሕድኩም ተጸናንዑ ኣብ ዝጸገመና ኣብ ዝኸበደና ኣብ ዝሸገረና ኣብ ዝጸበበና ግዜ ናብ ቃል ኣምላኽ ኢና ንመጽእ ቃል ኣምላኽ እንታይ ይብል ስለ ቃላቱ እግዚአብሔር ዝተመስገነ ይኹን بسلام جميرنا بسلام كنودع سلازي ردعنا ناي بحر مسقانا بصحيو ناي مزمور قزينا آخي للو حاونا دياكوان قرماي أما أخلنا سلازلو نلومي حاونا دياكوان قرماي كزمرلنا دحر نتعمى كاخوينو بصراحة اندازي اللي حاونا دياكوان قرماي أبونا غاله هو تسمع لنا استمهرنا بلبنا حضره آمين እግዚአብሔር ይመስገን እዛ ተማሄርና ሞ እግዚአብሔር ስማዕና ይፍረየልና እሺ ፈቃድ እግዚአብሔር ሆነ አቦና እግዚአብሔር ይመስገን እሺ እግዚአብሔር ይመስገን ገና ድኹማት ከለና ትብል መዝሙር ስፒከር ጋር اسمع له ربنا سمع له هرح ገና ድኹማት ከለና ክንዳና ሕይወት ወፊው ክርስቶስ ሞይቱልና ዓይን ኣይቃልዩ ውዕለቱ ዝነግር ዋጋና ደሚዩ ብቓላ ዘይዝርዝር እስኪ ንሕሰቦ ድሕሪት ተመሊስና መንገዲ ድዎ ጎይታ ዘድሓነና ናይዚ ኩሉ መልሲ ፍቕርና እንዳኣሉ ልዕሊ መስቀልን ለልሞት ሓይሉ ገና ድኹማት ከለና ኣብ ክንዳና ሕይወት ወፊዩ ክርስቶስ ሞይቱልና ዓይን ኣይቃልዩ ውዕለቱ ዝነግር ዋጋና ደሚኡ ብቓላ ዘይዝርዝር ነቲ ብቅድሚኡ ዝነበረ ጽዋሞት ስሌና ሰቲዎ ከውፃና ካብ ጽልማት ልዕሊ መከርኡ ሓጎስና ጠሚቱ መስዋዕቲ ኮይኑ ገይሩና ወረስቱ ገና ድኹማት ከለና ኣብ ክንዳና ሕይወት ወፊዩ ክርስቶስ ሞይቱልና ዓይን ኣይቃልዩ ውዕለቱ ዝነግር ዋጋና ደሚኡ ብቓላ ዘይዝርዝር ዓይን ኣይቃልዩ ውዕለቱ ዝነግር ዋጋና ደሚኡ ብቓላ ዘይዝርዝር ካብ ፍቕሪ እዩ እዚ ኩሉ ምሕረት ሕይወት ረኺብና ዝቆምና ብዓወት
ባሮት ኣይንኹን ደቂ ልዑሊና ርእስና ንሓጢኣት ኣይነሃብ ኣሕሊፍና ገና ድኹማት ከለና ኣብ ክንዳና ህይወት ወፍዩ ክርስቶስ ሞይቱልና ኣየናይ ቃልኡ ውዕለቱ ዝነግር ዋጋ ናህደሚው ብቓላ ዘይዝርዝር ኣየናይ ቃልኡ ውዕለቱ ዝነግር ዋጋ ናህደሚው ብቓላ ዘይዝርዝር ነቲ ብቅድሚኡ ዝነበረ ጽዋሞት ስልና ሰቲዎ ከውፃና ካብ ጸልማት ልዕሊ መከርኡ ሓጐስና ጠሚቱ መስዋዕቲ ኾይኑ ገይሩና ወረስቱ ገና ድኹማት ከለና ኣብ ክንዳና ህይወት ወፍዩ ክርስቶስ ሞይቱልና ኣየናይ ቃልኡ ውዕለቱ ዝነግር ዋጋ ናደሚው ብቓላ ዘይዝርዝር ኣየናይ ቃልኡ ውዕለቱ ዝነግር ዋጋ ናደሚው ብቓላ ዘይዝርዝር ኣሜን። ስለ መዝሙሩ እግዚአብሔር ኣምላኽና ይኽበር ይመስገን። ስለዝተዋህበና ዕድል ይመስገን ኣቦና እግዚአብሔር ይመስገን። ንዓኹም ዝሃበና ኣምላኽ አሜን አሜን። ቃለ ሕይወት የስማዓልና ሓውና ዲያቆን ግርማይ ዘመን አገልግሎትካ ይባርክ እግዚአብሔር። ዝማሬ መላእክት የስማዓልና ንዓብዛ ዓበየ ማዕርገ ክህነትካ የብቅዕኻን የብፅሕኻን እግዚአብሔር። ገና ድኹማት ኮለና ኣብ ክንዳና ህይወቱ ወፊዩ ክርስቶስ ሞይቱልና ኣየናይ ቃልዩ ዕለቱ ዝነግር ዋጋና ደሚው ብቃላት ዘይዝርዘር። ስለ ቃላቱ እግዚአብሔር ዝተመስገነ ይኹን። እቲ መጽሐፍ ቅዱስ ንመሃሮ ዘለና ነጽንዖ ዘለና ኩሉ ኣብ ቃል እግዚአብሔር መሰረት ዘይብሉን ምስ ቃል እግዚአብሔር ዝጻረር ዘበለን ኩሉ ናይ ቤተ ክርስቲያን ኣይኮነን። ኣቦታት ኣብ ጉባኤ ንቅያ ዘቐመጥዎ ቃል እዩ ማለት። ኣብ ቃል እግዚአብሔር መሰረት ዘይገበረን ምስ ቃል እግዚአብሔር ምስ ሕጊ እግዚአብሔር ምስ ቀኖና እግዚአብሔር ዝጻረር ዘበለ ኩሉ ናይ እግዚአብሔር ኣይኮነን። ስለ ቃላቱ እግዚአብሔር ዝተመስገነ ይኹን። ገና ድኹማት ኮለና ኣብ ክንዳና ክርስቶስ ህይወቱ ወፊ ክርስቶስ ሞይቱልና ኣየናይ ቃልዩ ዕለቱ ዝነግር ዋጋና ደሚው ብቃላት ዘይዝርዘር። ስለዚ ነቲ መዝሙርና ምስ ቃል እግዚአብሔር ምስ ተማሃርናዮ ሰማዕናዮ እናተሓዝና ክንከይድ እታ ቀዳመይቲ ክጅምረልኩም እየ። ገና ድኹማት ኮለና ኣብ ክንዳና ትብል ማለት እዩ። ብድሕሪኡ ሰለስተ ሓደግ ኣለዋና ሓደ ብሓደ ክኸደን ምእንቲ ዋላ ናይታ ዳሕረይቲ ተገለፂላትልኩም ከዓኒ ብኣውን ክንጅምር ንኽእል ኢና። ህይወቱ ወፊ ክርስቶስ መይቱልና ኣየናይ ቃልዩ ዕለቱ ዝነግር ዋጋና ደሚው ብቃላት ዘይዝርዝር። ገና ድኹማት ኮለና ኣብ ክንዳና እዩ ሐዋርያ ቅዱስ ጳውሎስ ኣብ ሮሜ ምዕራፍ 5 ካብ ቁፅሪ 6 ክሳብ ቁፅሪ 8 ከምዚ ይብል ገና ድኹማት ኮለና ከምታ ዘላታ ማለት እግዚአብሔር መስገን እቲ ምንጪ ካብ ቃል እግዚአብሔር ምስ ቃል እግዚአብሔር ዝኸይድ እቲ ፍልጠት ናይ ቃል ኣምላኽ ከዓኒ ከም ቃል ኣምላኽ ጌርካ ንኽትዝምር ከተመስግን እዩ ዝረድእ። ስለዚ ከዓ ቤተ ክርስቲያን መጽናዕቲ መጽሓፍ ቅዱስ ኢላ ኩሎም ደቂ ቤተ ክርስቲያን ኣብ ዘለዎ ይሃሉ ብዝኾነ ቦታ ኮይኖም ቃል ኣምላኽ መጽሓፍ ቅዱስ ክፈልጡ ኣለዎም ኢሉ ነዚ መደባት እዚ ኣቦታትና ጀሚሮም ፀኒሖም ዝቕፅል ዘሎ ከዓ ማለት ገና ድኹማት ኮለና ክርስቶስ ብግዚኡ ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን እንድዒ ኣብ ክንዲ ትጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሰኣነን ይኸውን። ግናኸ ንሕና ሓጥኣን ከሎና
ክርስቶስ ኣብ ክንዳና መይቲ እሞ ኣምላኽ እታ ፍቕሩ ንዓና በዚ የርእሎ ስለ ቃላቱ እግዚአብሔር ዝተመስገነ ይኹን መልእኽቲ ሐዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 6 ምዕራፍ 5 ቅሬታ ምዕራፍ 5 ካብ 6 ክሳብ 8 ኣራይ እተን ሰለስተ ናባኻትኩም ናብ ጉባኤ ገዲፈየና ኣለኹ حراي كساب تدالو ني دياكون محارة حاونا خاب سلستي أنا حانت مريسو كستنتن عدل كهوبة تدراك زيابي هير كما يتصنيحكم نحاونا دياكون جرماي زمار ملاك يسمع لنا نبونان ممهرنان مرقيتا سمر أبكا زيابير أملاح نايقل كلوتهم زمانا يبارخ عدمان تعنا نيهابلنا أبزاق زمر زصنحة مزمور أبتا أزماج نيناي قالي وعلوت زنقر واقا دمنايو بقالات زي زرتبل نتا واقا دمنا اتبلي كتغصاد ليه أب قدامي كورنثوس معرف 6 قطر 10 قداميتي ملكت باولوس نابسب كورنثوس معرف 6 قطر 10 كمزي تبل بواقع إيخم زتعدكم سلازي نأملاخ بسبنتكم أخبروه أبتا مزمور انتايلا واقعنا دمي أبزي قطر 10 خا بواقع إيخم زتعدكم اتواقع انتايو خا دمي كمزبلو أب قدامي بيتروس معرف حادة كاب 10 شمونته كساب 10 تشعته قداميتي ملكت بيتروس معرف حادة كاب 10 شمونته كساب 10 تشعته كمي كابتي كاب أبوتاتكم زورسكم وكنتو زغونا هيوت بدمتي آبرن رخصتن زي كل جنشل مالت بخبور دم كريستوس إيخوم زدا حانكم منبر بطفاء نجر ببرور ويبور كخمزي كونه تفلت إيخوم إلى النامو هبرن مدهاني عالم بدمون زعدقنا إيخوم قال هو تسمع لنا حاوني أديكون محاري الرايت واقعنا دميو بقالات زي زرزرين نحنت نفس واقع نعلم مخنياتو نتاب دم كريستوس يا مان سلقالاتو እግዚአብሔር ተመስገነ ይሁን አኮ በወርቅ ሐላፊ ዘተሳየጠን አላ በክቡር ደሙ ቤዘወነ ዝብል ካመልእኽቲ ጴጥሮስ ገይሩ ይዛዚብልና ሐራይ ክልተ ኣለዋ ህይወት ወፊ ክርስቶስ መይትልና አየናይ ቃል ይውዕለቱ ዝነግር ክልተ ተሪፈን ኣለዋ ተቀዳሚትን ተራባዒትን ተባሂለን ኣለዋ ማለት እዩ ራይ ኩላህና ንሳተፍ ውጽኢት ናይቲ ንሳተፎ ዘለና ትምህርቲ ኢኻ ማለት እዩ ነቲ መዝሙር ምስ ሰማዕናዮ ካብቲ ኣብ ውሽጥና ተመጊብናዮ ዘሎ ቃል ኣምላኽ እናተሓዝና ክንመጽእ ከለና ውጽኢት ናይቲ ንመገቦ ዘለና እዩ ምክንያቱ ሰብ ዝበልዖን ዝሰተዮን እዩ ዘጉስዕ ማለት እዩ ራይ ንቀጽል حراي أبز مزمورنا نالبات كساب حجي زستنتنا يون دحر زي مسئلنا كنساقرينا أقل قلوت مسجمرنا زمسألكم كا أبو هنري من البات دونجيهم زعاتهم تجزينا يقبعي سق سلازبالكم يساقر سلازلهم سق كنبل سلازيبلنا لومي من البات توم دحريلكم زعاتهم ملغتي حواري قدس باولوس نابس تسولونكيك الدماي معرف 4 يناري إنا مالتي إذا معرف 4 كل التعارست اللوه نإجزابير زحقوس هيواتي كل جزية ننابرو نزاربو نحاسبو نسرحو نخبر أملاخ يخوندي نخبر أملاخ انت زي كوينو
نعنا يتأكمني مالتي نexavier زحقوس هيوت زبل اتخالايكا مساعت قويتاز مساعت قويتا كم كريستيان تسفانا سي مالتي تسفانا أبز مدرزي تراين دز خونسي كاب كل سب ندنجس مغنى نيرنايل سلازا أبزن كلتر استات انتا يسيحي فزل الله هورا قدس باولوس اتزاهبهم تأزازاتن ممرحيتاتن كاب قويتا تقبلون بر ناتو زغوانا حساب ناتو زغوانا ممرحي كم زي هابهم نساتون كأنت كاب قويتا تقبيلو زهابهم ممرحي بتقباري نبرلو خمز نبرو أبسب مكدونيا بأكال في السموة كم زنبرو مونو تحيزو مزلو كقصلو يتابعهم يلمنهم يمعدهم كلاي بزعبا فقر أحوات كاب منفس قدوس التمهارو كم زغانا ينبرلو خمز نبرو نسون كقصلو خمزلوك مسا تابعه اتقندار استغير وزلو انتايو فقاد أملاخ قدس الناغومي أملاخ نقدس النمبر نرخصت أي سوعن نرخصت واقع دومو أي كفللنا نزبل أمونغو قدسنا نرخصت نزلو في الليل سلازي كم أحزاب بمنزرنا برخصت بتفتوى تسقاخ النبر زي كونس كم فقاد أملاخ بقدسنا خنبر إذا كم فقاد أملاخ كم قدسنا من باركة أبتسب أبقال كدانا نقبرو أبقال كدانا نقبرو خلو هيوت زتتها حازة مخاني سلازي هذا كانتا بعل تقال كيدانيل أبزا أتوكيرو سفح مجلسي يهب مالتي سلقالاتو እግዚአብሔር ዝተመስገነ ይሁን ኣብ ቁፅሪ 8 ንሰብ ብመልክዑ ብዓልየቱ ብውድቀቱ ብዝተፈላለየ ድሕረ ባይታ ክንዕቆ ከለና ንኣምላኽ ምንዓቕ ምዃኑ ንዝወደቐ ከተልዕሎ ተስፋ ንዝኾነ ተስፋ ንኾኖ نتجاجيه مالسو نزخ سرخ الدقفونبر سب بت زقاتو مخونتات نسب منعق نتي بملك عملخ نتي بدم كريستوس زدحانه نفس منعق مخانو كنفلت اب كتري شومنته اب كتري تشعاته بزعبات زغبروا ويموغسوم اب كتري 10 تخلته أتنكي غوز قبرو مخنياتو كريستوس كمان سيلوم سراح شلالي لهم سلاز نبور خجمر كلهم بوي جمير زلو بقنعنا هذا قلقوا خيد لهم كابكال هذا قلقوا خيد لهم ولدنا انت يمزبلو انكازي فلسي هبا من مال مودو يبلو مالتي مستوم بوصا زلو بقدسنا من انت ختم مالالش مساخا زلو سب وشخا زلو سب كستركا كصركا يخالي مالتي بتوم أوزع زلوا صبغ مسكرنات كهلوكم إلو كتهادو أي رأسهم كتجبروا بأداوكم كتعيو نزخة أنتي كتقصروا كبرت كتقصروا بدحريوتي بزعبا حزن أمسيو كم توم تسفى زي بلهم كنا حزن كم زي بلنا حزننا خم دك أملاخ خون كم زلوا كالي عب معلت حزن زجبر جواه زي كونس المت حاجزن ممسو بكريستوس بس أملاح كنا بركم زنبر لنا انتايلو نتوم مس كريستوس زماتو كناني يبلو من كمون أملاح نتوم بيسوس زدكاسو نسو خوص أميل سلازي داقيمو نتوم بكريستوس زماتويل سلازي حازننا خم فقاد أملاح كون أتي نحزنو حزن كاب سقا تفلينا كاب سدرانا تفليومنا سدرانا تفليومنا خاب قصر وحيدنا زبل زي كونس انتاي دا اتحانا حازنو حزن سلاحاتياتنا سلاتي أمسكال تقبرلنا وعلت سلاحاتيات كالوت النقبرو منفساوي حزن منفساوي بخرياتي سلقالاتو እግዚአብሔር استمسكنا يخون من البانتهم دحر إلكم زعتهم كالزخاخري لي دقيميو أمو داتاقن بزن قلازين نحاد هدكم تسانان كنسانانا عقولنا بقى الأملاخنا نسانانا كنسانانا عقولنا بقى الأملاخ نسانانا أيتبكى كم يتكبر كم سبكي أخي كم علمكي أخي إذا يكون عندنا يدك أملاخ الأملاخ اتقال أملاخ إذا سنانا أملاخ كم زيزو أملاخ زحزنو مسننا عكره بيوميلي أملاخ أبو قيثانا يس كريستوس
أبو محرتن أملاخ كل مسننا عني نتوم أبس أبا زلوا زبالو كلهم كان سنانا من تخن كألسي زي سنانا عنا نسوي سلقالات وجزابير السمسجنا يخون تجزي ناي جبايو لو عنتي كابزي قدامي ملأختي هاري قدس باولوس نابسب تسلون كيم عرف أربعته انتاي تماهرنا انتاي استنتينا انتاي تردينا انتاي حتى لنا زبل ناي جبايو تجزي ناب جبايو يوفي الله الراي كساب زجمور كساب نجمر كساب زجمرة حاونا دياكون قرماي كاب زستنتن كايونا يلو معنتي قال خطب لنا ندحر استعمكا خوينو ميتي غازل لها من هو على خبنا ده حاسس إنه لسه قبل أو استراحة اللي قال لهم ده الر ده قبر كيمو ده حنك لسه قبل أمو ده هذا راح نتأه تحطه حرام مو ده هتكون نزح تجزي تطه بين الساعة تحط حتى لهم بس نتعلم لحد الساعة قبل اللي بنا نزح تجزي أنا حبيت أسمنا أم ده حزن فينو نسست إجابير دارجة بأسنا إن ما راح يكون تبدلكم دابلنا إن واتسمو بونات إجابير غرابة على سي زفت إجابير وسيلو زمتونا أملاخنا وبي خيرنا خنبل زقبانا أما زحت إجزا حورة السمنة أنتريها حمار هيكم تبدلكم كم إلنا نملو يبلنا السدرا والنبعلي قداء بريسوا كندي عن اللوفا إلنا نتأنا نعمة زعبا تبرهكم من أنتنا وي ابنتي ناس مستنتان ولا أنتنا قركم تسوون داستنتنا نخزهر بليمو إجابير مسكن ثاني حدا حكم الله سيبنا ترديات أخونا تحطم عليه ترديات كل خينا بنا قال هو يسمع لنا قال هو يسمع لنا آه ندحر قال أملاخ كي حزنا خيرنا اتقال منفس قال يزقبلنا مالي هجي كم زحاونا دياكون قرماي كبلوب تند حزن كيرنا نتزمته عبايو وي عبا حقو انت اللي خا تايت بلاو خيركا انت ما بي قال السخن كلهم سود ودهم السخن كلهم سقال قالكن هو سلازخ ايو بزن قلازين تسانانو عزب حزبي سان فلتت تفعلو زبل اتا قدم كله نغبرا ابتان حزن كيدنا نحلنا صلوت غيرنا املاح فقيدو فقاد املاح كوين كاله تقستات كاله مصنان انت لينا صبو نزيلنا خا اخل حلفن ترفني مالت እግዚአብሔር فقيدو فقاد املاح كوين نزماتو ابو عده حو حبتي نزماتو عرفت نفسي هبوم نعخون كا دبس قدسان يدبسكم نزمرير حزن كا انا بحقوس يلوطلكم እግዚአብሔር يصنعكم نزد يو زدبسه يدبسكم ስለዚህ ህዝብና ስለዚህ መሃርና ያገን አብንደ ሐዘን ከይድካ ሕማቅ ተረኺቡ ማለት እግዚአብሔር አውሳኔ ተጋጊ ማለት እግዚአብሔር ይቅረይ በለልና ንዓና ንበረኸት አይንኸውን ህዝብና ንበረኸት አይኮን ቶም ጻናንዑን አይጻናንዑም አምላኽ ሕማቅ ገይሩ ኢልካያም ስንታይ አንክብሉ ወገይሩ ዲን ክብሉ እግዚአብሔር ይደብስኩም ተልካያም ግን አሜን ክብሉ ስለዚህ አብቃል አምላኽ ካ اتناي يعرخت ايوب توم سلست عرخت ايوب زغبرو ابي بدل تنيرو ازي ينيرو مالت كصانانو عيلوم كيدوم افردات يوم مالت ገበነኛ አንተ ዘይት ሆን በደለኛ አንተ ዘይት ሆን ሰብ ዘይ ፈልጦ ገበን እግዚአብሔር ዝፈልጦ እንደዚህ ይልወካሲ እግዚአብሔር ስቂሉ ነዝመከራዚ ከምጾ አይከልኒ እግዚአብሔር ግን በርባዕተ ነገር ንኢዮብ መስኪርል ነይሩ ጻድቅ ንአምላኽ ዝፈርህ ካብ እከይ ዝረሓቀ ፍጹም ኢልዎ ማለት ስለዚህ ኣብ መጨረሻ ከምቲ እግዚአብሔር ዝገበሮም ተዝገበርዎ ነገር ኣብ ተጻሒፍሎም ኣሎ ከቢድዎ ስለዝነበረ ሸውዓተ መዓልቲ ከይተዛረብዎ ምስኡ ከም ደቀሱ ተጻሒፍሎ ከጻናኑ ዒሎም መጽዮም ግን ኣብ ፍርዳ ኣትዮም ፍርዳ ከዓ ናይ እግዚአብሔር ስራሕ በዚ ከዓ እግዚአብሔር ሒዘሎም ምሕረቱ ብዙሕ እሞ ንኢዮብ ባርያይ ከምቲ ዝግባኣኩም ገይርኩም ስለዚ የጸናንዓኹሞ
أنا حيزلكم الله ناب إيوب بارياي كيلمو إيوب بارياي سليكم صلوت كجبري أنا خا كابتي ناي إيوب مسوات صلوت مسوات تقبله كم حرككم يا خمس بلهم إيوب والحنت زربا خيبله سلتهم زقود كزأنا نعوي لما سينجن زقود زقسلوه بزعبهم بلب خمس سلة مسوات خمس قربة بزعبهم مسوات خمس قربة خا እግዚአብሔር ምርኮ ኢዮብ ከም ዝመለሰ እዩ ስለዚህ ሓደራ ህዝበ እግዚአብሔር ጽቡቕ ጌርና ክንሰምዖ ነቶም ዘይሰምዑ ከዓ ክነስምዖም ኣብ እንደ ሓዘን ከይድካ ሕማቕ ተረኺቡ ማለት ንኣምላኽ ምውቃስ ንኣምላኽ ኣብ ፍርዲ ተጋግ ዘይውሰድ ሰብ ወሲዱ ኢና ንብል ዘለና ማለት እዚ ከዓ ንሕና ስራሕ ኣይኮነን ክብርን እዚ ክርስቶም ይኹን ፍርቂ መዓልቲ ወይ ፍርቂ ለይቲ ኣብ በረኻ ወይ ኣብ ገዛ ኣብ ሕማም ወይ ብሓደጋ ብሽምግልና ወይ ብሕፃንነት أبي جزية كم زمز أيتفلتني خمومه كل جزية زتدالهم كن نسون ورد سلستان عمتي نموت عيمو أمس كل تسائل الناس لذي زحمة أملاخ يبلنا زحمة تبعجاوي يبلنا سلقالات وجزافير السمس جنيهون مستر استناز خير نقول له هنا زبارابر أرستي ويحط وصل زلعلكا حونا دياكون جرماي زمنا قلقلوت كايبارخ الرأي كالوت على هو تسمع لنا بنا آمين أزاك دوسان حبتنا آمين هذا استنتن كواس أبتا إجزابير إن حب إجزابير كان حجوس سبلي عن توجه يا مال إجزابير كان حجوس أجي إجزابير مسكن إجزابير بمسارة فترة خلو كان حجوسن كان نبرن يا أنت علامة الساعون حجي بيت الود مالتي حجي إجزابير كان حجوس كلنا جن بتزوردنا حاتيات جن بتي حاتياتنا جن أبزا مدري زي آخر غلطوت أن يكون تايستن تنير رجع أبونا إيوبسي صادق هو أن إجزابير يحجوس نير كل إجزابير بجبرة جيروا صادق حجي نعون ده حجوس عندنا برخلو ولو إن إحنا ندحر نعود حجوس ترى جيرنا جن بقى أنا خا كم زجوهي إحنا خلينا حجوسه خلنا السوق أي جوهي حجوسنا إذا إحنا نقول لنا يحجوسوا له جن بقى أنا خا أي جوهي إلى حسب ميري أنت أي جوهي مالتي كل جزء عالم مس إجزابير دخان السب مس إجزابير دخان من جدو بزي ما كران شجرن زحالته يل جن تزعبي عسي أبن زبير زدالو ولا الله كان سمت أنجن أبزي عم مريت كلنا جن كان زي تعملنا زي كان فلت لنا مالتي حجي الصبح حجوس كلس نحنا خان نقول لنا مالتي كم زي حجوسنا يا نحجوس علينا وش أنا حجوس على እቲ መከራ ዝረክብ ነገራት ግን ኣለና ማለት እዩ ስለዚ እቲ መከራ ከዓ ናይ ዘለዓለም ዘይኮነ ስለዝኾነ እዚ ከዓ ከሕጉሰና ኣለዎ ማለት እዩ ሕጂ እዮም ኣማዕዲ ይጠሚቱ ናይ ሰማያዊ ዝኾነ ንሰበይቱ እውን ከምኡ ትበል እግዚኣብሔር ሃበ እግዚኣብሔር ወሰደ ይብላ ይምዕዳ ነይሩ ተመሊሱ እኳ ርእሱ ምስ ቃንዝኡን ምስ መከርኡን ከሎ ምክሪ ናይ ዕርክቱ ከይሰምዐ ዓርክኻ ሕጂ የጋጊርካ እዩ የእምነካ እዩ ማለት እዩ ልዕሊ ማንም ነገር ዓርኪ እዩ ትቀንዲ ማለት ግን ናይ ዕርክቱ ከይሰምዐ ናይ ሰበይቱ ከይሰምዐ ከምኡ ናይ ብፀይትካ ክትሰምዕ ሰበይትካ እውን ተስማዕካ ማንም ኣይሰምዐን ናይቶም ውሉዱ ኣዝዩ ዝፈትዎም ዘፍቅሮም ከማን ብድርቦም ክሞቱ ከለዉ ምራረ ከማን ሓንቲ መዓልቲ ካብ ኣፉ ናይ ምረት ነገር ከይውፅአ ሓሊፉ ስለ ሕጂ ከዓ ዝንተወሉሎ ማለት እዩ ዘለዓለም ኣብቲ ዘይበርስ ስለ ዝሕለፎ ስለዚ ከምኡ እቲ ናይ ምፅንናዕ ከዓ ምፅንናዕ ሕጂ ንዝሞቱ ኢልኩም ገሊፅኩማ ኣዝያ ፅብቕቲ ግን ኣብ ዝኾነ ዓይነት መንገዲ ሰብ ዋላ ብዘይ ሞት ከማን ምፅንናዕ ዝደሊ ሰብ ኣሎ ሓውካ ድዩ ሓዛካ ድዩ ፈታዊትካ ድዩ ሓፍትካ ድያ ዋላ መንገዲ ከማን ዝኾነ ነገር ዘይፈልጠካ ዋላ ናትካ ባልዩ እንታይ ነትካ ዘይፈልጠካ ከማን ዝኾነ ዓይነት እንተ ኣጋጢምዎሲ በታ ዝተዋሃበትካ ስኻ ኣማን እንዲኻ ዋላ ዘይኣማን ኮይኑ እንድሕር ካልእ ኣጋጢምዎ ዘፃናንዕ መንፈሲ በቃ ትውህበት እግዚኣብሔር እዩ ስለዚ በቲ ዘለዎ ፀገማት ኣጆኻ ከምዚ ኣጆኻ እዚ ሓላፋ እዩ ከምዚ ኢልካ ነታ ሞመንት እቲኣስ ካብ ሕልፈት ነብሲ ከተድሕኖ ትኽእል ኢኻ ቃልናስ ኣዝዩ በቃ ኣዝዩ ጠቃሚ ምዃኑ ነቲ ናይ ሂወት ማለት እዩ ወዲ ሰብሲ ብቃልካ ትጥፍኦ ብቃልካ ከዓ ተድሕኖ
እሞ ቃልና ምቁር ኮይኑ እቲ ማዕዳ ከዓ መልክዕ ዘለዎ ዓይነት ፅቡቅ እግዚአብሔር ናብ እግዚአብሔር ዘቅርብ ዘፃናንዕ መንፈስ ንኣማንን ዘይኣማንን እቲ ምፅንናዕ ካባኻ ፅቡቅ ክወፅእ ከም ዘለዎ እዚ ተውህቦ እግዚአብሔር ተውህቦ ክህበካ ኣለዎ እምበር ንብዙሕ ነገራት ክንጥቀመሉ ንኽእል ኢና ኢለ ይሓስብ ነይረ ሕጂ ዋላቲ ዝኾነ ሰብሲ ከምዚ ዓይነት ሂወት እግዚአብሔር ክህበናስ ኣዝና ከማን ክንፅልየሉ ዝግባአና እዩ ማለት እዩ ብቐሊሉ ማይርከብኒ እቲ ቃል ኣምላኽ ኣብ ውሽጥኻ ክሓድር ከሎ እግዚአብሔር ከዓ እንዳተገለፀልካ ይኸይድ እሞ በዚ ምክንያት እዚ ከዓ እስኻ ነፍሳት ተድሕን ከም ዘለካ ክትፈልጥ ኣለካ ማለት እዩ ብቃል ሕጂ ናይ ብቃል እዩ ሰብ ዝጠፍእ ዘሎ ብቃል ናይ ሰብ ዝናወፅ ከምዚ ገይሩ እንድሕር ሓደ ሰብ ዋላ ዘይኮነ እንድሕር ክፍእዎሲ ብማዕዶ እዩ ዝህብ ዝሕነቕን ዝቕተልን ዝሕረድን ዘሎ ኣብዚ ሕጂ ዘለናዮ ግዜ ኣዝዩ ሕማቕን ክፉእን ዝኾነ ቃላትና ንውርውሮም ክንፈልጥ ከም ዘለና ሂወት ኢና ነጥፍ ዘለና እሞ እቲ ቃላትን ምፅንናዕን ኣዝዩ ኣገዳሲ ምኳኑ ዋላ ነቲ ዝተጋገዮም ሓደ ኣቦ እንታይ ክብሉ ሰሚዐ እዮም ኣይ ቲንክ ኣይደኖ መን ምኳኑ ሎሚ ለይቲ ሕማቅ ግብር ሓዲሩስ ወጋሕታ ከማን ተናሲሑ ምስ እግዚአብሔር ክቐርብ ትኽእል እዩ ስለዚ ብዛዕባ ፍርዲ እውን ክንፈርዶ ከም ዘይብልና ቀዲምና እውን እሱ ከዓ ትኽእል እዩ ቀዲምና እውን እግዚአብሔር ንዕኡ ይሰምዖ ካብቲ ክንደይ ዓመት ዘገልገልናዮ ሕጂ ኣዝናሲ ማለሲ ቃል ኣምላኽ ኣዝዩ በቃ ረቂቕን ጥዑምን ምኳኑ ከነስተማቕሮ ይደልየና እሞ በቲ ኣብዚ ተተሸገርና እታ ዝበለና ግን ከነሕጉሶ ጥራሕ እዩ ዘለና እቲ ሓጎስ ናብ ሰማይ እንድሕር ኣኪብልና ከዓ እቲ ዝበለፀ ማለት እዩ ኢለ ሓስብ ነይረ ኣቦና ቃል ሂወት የስማዓልና ይቀኒለይ ቃል ሂወት የስማዓልና ዓብር እስቲ እኺ ኣልዒልክና መዓዛ ቅዱሳን ከመይ ገርኩም ከም ትተቐበልኩሞ ከመይ ገርኩም ከም ትመላለሱ ንኣምላኽ ከተሕግስዎ ከም ዝግባኣኩም ከም ትተመላለስኩሞ ዘለኹም እውን ብኡ ክትስስኑ ብጎይታና ኢየሱስ ክርስቶስ ንልመነኩምን ንምዕደኩምን ናብ ዝብል ኣርእስቲ ንኣና ኣምላኽ ከተሕግስዎ ሓንቲ ነገር ኢላ መዓዛ ቅዱሳን ምናልባት ሒዝያቶ ኮይነ ንሕና ክንሕጎስ ኣምላኽ ይጉሂ ንሕና ክንሕጎስ ኣምላኽ ይጉሂ ዮሃንስ ኣፈወርቂ እንታይ ኢሉ ገሊፅዎ ዘሎ ደቁ ክህረሙ ንሱ ይቁንዞ ኢሉ ደቁ ክህረሙ ንሱ ይቁንዞ ደቁ ክሕተቱ እሱ ክሕተት ከዓ ደቁ ይምልሱ ኢሉ ደቁ ክህረሙ ንሱ ይቁንዞ እሱ ክሕተት ከዓ ደቁ ይምልሱ እንታይ ኢሉ ንሳውል እንታይ እዩ ዝብሎ ስለምንታይ ትሰጎኒ እዩ ዝብሎ ማለት እዩ ስለምንታይ ሰጊኳዮ ምክንያቱ ኣብ ኦም ሓዲሩ ይስጎግ ስለ ዝነበረ ማለት እንታይ ክገብር ትደልየኒ ኢሉ ምስ ሓተቱ ከዓ ኣብ ከተማ በዓል ሃላንያ ክነግሩኻ እሞ ኪድ ናብኦም ኢሉ ስለዚ ንሶም ክህረሙ ንሱ ይቁንዞ ኣቦታትና ሐዋርያት ምእንቲ ስሙ ክሓስሩ ከለው ኣዝዩ ባህ ይብሎም ነይሩ ጎይታ ከዓ ደቁ ክቅንዘው ከለው ከዓ ቃንዛና ይቁንዞ ስለ ቃላቱ እግዚአብሔር ዝተመስገነ ይኹን ካልእ እቲ ኣርእስትና ብዛዕባቶም ዝደቂሾም ዘለው ስለ ዝበለ እምበር ኣብ ዓለምና ዘሎ ናይ ስነ ኣእምራዊ ኩናት ሰብ ብጥዕና ዝተጓሳቆለ ሰብ ምፅንናዕ የድልዮ ብወልፍታትን ብናይ ወልፈ ግዙእ ዝኾነ ካብኡ ክወፅእ ምፅንናዕ የድልዮ ዝምድናታት ዝተባላሸወ ሰብ ምፅንናዕ የድልዮ ስራሕ ዝሰኣነ ሰብ ምፅንናዕ የድልዮ ዕለታዊ መግብሪ ዝሰኣነ ሰብ ምፅንናዕ የድልዮ ኣብ ገዝኡ ኹን ኣብ ሓዳሩ ብስርሑ ሰላም ዝሰኣነ ሰብ እልቢ ዘይብሉ ምፅንናዕ እዩ ዘድሊ እሞ ናይ ብሓቂ ነዚ እውን ከነስተባሃለሉ እግዚአብሔር ዘስተውዕሎ እምሮ ይሃበና ዘበና ኣገልግሎት ኪባርኽ መዓዛ ቅዱሳን ሓብትና ኣራይ ካልኦት ካብ ቆሜ እንታይ ኣስተንቲና እንታይ ተረዲእና ወይ ብኻልእ ተረዲእናዮ ዝነበርና ሎሚ ምስ ኣንበብናዮ ብኻልእ ዝተረዳእና ወይ ዘይበረሃልና ክንሓቶ ንደሊ ብዚ ምዕራፍ እዚ ምክንያቱ ኣብ ዝመፅእ ናብ ቅድሚኡ ዘሎ ድሕሪኡ ስለናሓልፍ ኣብዚ ምዕራፍ እዚ ዘለና ሕቶ እቲ ግዜ ናይ ጉባኤኡ ግዜና ክንጥቀመሉ ኣነ ከዓ ኣቦና ሽተይ ዘስተንተንኩ ኣብታ ናይ ካልኣይ ክፋል ተስፋናሲ ኣብዚ ዓለም
ኣይኮነን ተስፋና ዳሕራዋይ ህይወትና ምስ ጎይታ ከም ንለዓል መፂኡ ከም ዘተስአልና እቶም ዘለዉ ከዓ ከም ዝንጠቑ እዩ እሞ እዛ ዓለም እዚኣስ ኮንቶ ምዃና ከም ዝበለቶ ሓፍትና መኣዛ ኣብዚ ተተጓሳቆልካ ተሰቃየካ ተሓዘንካ ትበልካስ ግዝያዊ ሓዘን እዩ ግን ደታ ትመፅዓ ዘላ ህይወትና ምስ ኣምላኽ ቃል ኣምላኽ ዲና ክቢርና እቲ ኩሉ ተኣዘዘና ዲና ሰሪሕና ሲ ምስኡ ንክንነብር ተስፋ ምግባር ብተስፋ ክንነብር ነታ ላዕለወይቲ ካልአይቲ ህይወትና ትመፅእ ዘላ ምስ ሞትናስ ምስ ጎይታና የሱስ ከም ንለዓል እንታይ ሽሙ ተረድአት እንመስለኒ ሰብር ናበና على هوت يسمع لنا ملاحظتنا أب قصري 14-16 تقيسونا له أملاخ نتوم بإيسوس زدكسو مسؤو كم سؤومي زي حج كنسوع كل الناس بخمينا خنسوع أب قصر 16 تايلم أتم بكريستوس زماتون قدم كتسيو توم بكريستوس زماتو حجي أمنينا ميتنا مسمنينا ميتنا أبناء سنديو أب شمقلنا بحمام ديو بحدقة إذا أرئيستا يكونن كنسوع خلنا مسمن تزوعنا بخميس أبيس أنحنا في ملاكمات نتاز وسط زوز دا أبيس أنحاتك زانب سزياس أبيس أنحاتك سعادات حت أملاخ سلا زي فلت يكونن كم زحاتت جن سب كهبوي أم تزبل تزا أملاخ نتوم بإيسوس زدكاسو مسؤ 500 وتوم بكريستوس زماتون قدم كتنسيوم سلا قالاتو እግዚአብሔር ተመስገነ ይሁን አብን ነገር ናይት خلای አርእስቲት ቀንዲ አርእስቲ ክርስቲያንቲንክ ሙላሐብትና ቃለ ህይወት ይስማዓልና ሕራይ ካልወት ጊዜና ንጠቀመሉ ጊዜ አምላኽ ጊዜ ክቡር ጊዜ ካብዝና ኢሎም አንተ ዝተረዳናዮ ዘስተንተናዮ ወይካ አንቢብና ክነበብ ከሎ ግለጽ ከሎ ዘይተረዳና እዚያት ብዘላ እንታይ መላት ይንብሎ ናይ ጉባኤት ጊዜ ሞ ጊዜና ንጠቀመሉ ምናልባት ቶም ድሕሪልና ንኣቱ ዘለና ድሕሪልና ዝኣተና መልእኽቲ ሐዋርያ ቅዱስ ጳውሎስ ቀዳማይ ናብ ሰብ ተሰሎንቄ ምዕራፍ 4 ኢና ዘለና ኣርእስትና ኸ ንኣምላኽ ዘሐጉስ ህይወትን ምጽኣት ጎይታ ዝብል እዮም ማለት እዩ ንሓስቦ ንገብሮ ንዛረቦ ኩሉ እንትናና ንኽብሪ ኣምላኽ ክኸውን ንኣምላኽ ዘሐጉስ ክኸውን ራይ ጊዜና ንጠቀመሉ ጊዜ የለና ድቁርብ ደቃይቅ ኣለዋና ራይ ሕቶ እንተ ዘይብልና ተረዲእና ኣሎ ማለት እዩ ተፍቂድኩም ላይ ኣነ ከሓትት እየ ማለት ራይ ከተሓትት ደልዩ ዕድል ክበኩም እየ እንድሕር ሕቶ ዘይብልና ግን ኣነ ከሓትት እየ ማለት እዩ ተረዲእና ኣሎ ማለት እዩ ስለዚ ቁፅሪ 13 ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባ ቶም ደቂሶም ዘለው ብዘይ ፍልጠት ክትኮኑ ኣይፈቱን እየ ክብል ከሎሲ እንታይ ዓይነት ፍልጠት ይክህልወና ዝደለ ዘሎ እስኪ ፈቃደኛ ዝኾንና ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባ ቶም ደቂሶም ዘለው ብዘይ ፍልጠት ክትኮኑ ኣይፈቱን እየ ብጣዕሚ ነዛ ፍልጠት እዚኣ ከመሓላልፍ ደሪ ሐዋርያ ቅዱስ ጳውሎስ እንታይ ዓይነት ፍልጠት ኢና ፈሊድና ካብዛ ርእስቲ ፈቃደኛ ዝኾንና ማለት እዩ ፈቃደኛ ዝኾንና እንተፍቂድኩም ላይ ከዓ ክስቶ ክብል እየ ማለት ራይ መዓዛ ቅዱሳን እስከ ካልኦት ዕድል ክብየ እሞ እሺ ራይ ካልኦት መዓዛ ቅዱሳን ተሳቲፋ ስለ ዝፀንሐት ስቕስቕ ስለ ዝበልኩም እያ ትደግም ዘላ እሞ ካልኦት እስኪ
ከምቶም ተስፋ ዘይብሎን ካልኦት ምእንቲ ከይተሓዝኑስ ብዛዕባቶም ደቂሶም ዘለው ብዘይ ፍልጠት ክትኮኑ ኣይፈቱን እየ ስድራና መቃብር ዘለው ዝመስለና ብዙሓት ኢና ስድራና መቃብር ኣይኮኑን ዘለው ኣብ መቃብር ዋላ ሓደ ነፍሲ የለን ጻድቕ ኹን ሓተ ኣብ መቃብር የለን ከምቶም ተስፋ ዘይብሎን ካልኦት ምእንቲ ከይተሓዝኑ ብዛዕባቶም ደቂሾም ዘለው ብዘይ ፍልጠት ክትኮኑ ኣይፈቱን እየ እንታይ ዓይነት ፍልጠት ይክህልወና ዝደሊ ዘሎ ሕራይ ቀጽል መዓዛ ቅዱሳን ሓብትና ካልእ ምልክት ዝገበረ ወይ ሕራይ ኣቦና ገሊፅኩም ባዕልኹም ግና ካሕዋተይ ከምቶም ተስፋ ዘይብሎም ካልኦት ክኾኑ እግዚኣብሔር እዩ ተስፋና ብመጀመርያ ካብ በዓል ኣቦና ኣብርሃም ከዓ ብዙሕ ንምሃር ማለት እዩ ዝሞቱ ኣብ ሰማይ እቲ ሃብታምን እቲ ድኻን ከም ዝነበሩ እሞ ኣብ መሬት ከለና ሕጂ ንሕና ቅድሚ ምሙማትናሲ እዚ ተስፋ እዚ ተዋሂብና እዩ እግዚኣብሔር በቲ ዝደልዮ መንገዲ ክንከይድ እቲ ዝኣዘዘና ክንገብር ምክንያቱ ምድቃስ ደቂስካስ እቲ ድቃስ ዝብሎ ዘሎ ኮይኑ ዝስማዓና ኣነ ይመስለኒ ካልእ ኣይዝረብኒ እምበረይ ቅርሙን ኢኹም እንዳሰማዕና ከለና ንሕደይ ተጠቐምናሉ እቲ ህይወት ዳርጋ ዝደቀስና ኢና ማለት እዩ ብዝሰማዕናላ ሰዓት ብዝሰማዕናላ ግዜን ደቂቕን ግን ህይወትና ክቕይር ክኽእል ከም ዘለዎ ምክንያቱ እቲ ዝፅበየናስ ናይ ዘለኣለም ህይወት ደኣ እምበር ናይ ኣብዚኣ ትሕቲ ሚእቲ ኣይኮነትን ማለት እዩ ዳ ሚእቲ 220 ቀልጢፋ ትውዳእ ማለት እዩ ወይ 250 ሚእቲ ትገብር ማለት እዩ እሱ ከማን ብሕማምን ገለ ክንድቅስ ከምዘይብልና ብሕልፊ ሕጂ ዘለና ህይወት ዘደቅስ ህይወት ዘደቅስ ዓለም ኣይኮናን ኣብ ትድቅሰሉ ዓለም ኣይኮናን ዘለና ድቃስ ኣብ ሰማይ ክንረኽቦ ኢና ዝበለፀን ዝጣዕምን ማለት እዩ ሕጂ ኣብዛ ዘይትድቅስ ዓለም እንዳሃለና ከለና ግን እታ ኩላ ትበሃለናሲ እግዚኣብሔር ፍጹማት ኣይኮና ንሕና ሰብ ድኽመት ኣለና ግን በቲ ዝበሎ ክንከይድ እቲ ግበርዎ ዝበለናስ ክንገብር ግዜ ከይከደና ከሎ ግዜ ሂብና ኣሎ ሕጂ ኣዝዩ ግዜ ነቶም ዝደቀሱ ከዓ እቶም ኣብ ደቅናን ደቅናን ይሕለፍ ድበልዎ በቃ እንዳፈለጡ መንፈስ ቅዱስም ዓፅዎ ንዓና ግን ኣይዓፅወና ነቶም ኣመንቲ ክርስቶስ ግን ኣይዓፅወና እንደሎ ክፍቲ ቦታ ይሂብና ዘሎ ነቶም ክፍቲ ቦታ ደይሃቦም ግን ተዓፅዮም ዘለዉ ዋላ እንተሰምዑን ክርድኦም ኣይክእልኒ ማለት እዩ ኣነ ከም ዝስማዕኒ ማለት እዩ ዋላ ተዛረብካ ተገበርካ ዋላ ናቶም ራባ የሱ ክርስቶስ እንተበሎም ተፃሓፈሎም ከማን ስጋ ሕጂ ኣይኣምንዎን ዘለዉ ማለት እዩ ንሕና ግን ኣመንቲ እንድሕር ኮይና ኣመንቲ ኢና ንብል ድሕር ኣለና ኮይና ነዚ ነገር እዚ እንዲያውም ክንቃዳደመሉ እዩ ዝግባአና ክንቃዳደም ክብል ከለኹ በቃ ህርፋን ማለት እየ ከም ክንሃርፉ ከም ዘለና ቃል ኣምላኽ ግዜ ኣዝዩ ኣገዳሲ ምዃኑ ከማይ ተረዲኣት ንቦየ ይቐኒል ቃለ ህይወት የስማዓልና ብዛዕባ እቶም ደቂሾም ዘለው ብዘይ ፍልጠት ክትኮኑ ኣይፈቱን እየ ብዛዕባ ደቂሾም ክብል ከሎ ሕጂ ብዛዕባ ሞት ስጋ ይዛረብ ዘሎ ማለት ምክንያቱ ኣብ ትሕቲ እንታይ ኢሉ ዘሎ ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምፅኦም ኢሉ ስለዚ እቶም ተስፋ ዘለዎም ደቂ ተስፋ እንታይ ኢሎም እዮም ዝሓት እንታይ እዮም ዝገብሩ ኢዮብሲ ሽዱሽተ ዓይነት መርዲኡ ብሓንቲ መዓልቲ ተረዲዩ ማለት ኣብ ምዕራፍ 1 ቁፅር 14 ከንብብ እየ መእወይ ናብ እዮም መፂኡ እቶም ኣብ ዕሩይ ሕረሱ ተናእዱ ከዓ ድማ ኣብ ጥቓ ይበልዓ ነበራ ሽዑ ሰብሳባ መፂኦም ዘሚቶምዎም ነቶም ጉዛኣት ብስሕለት ሰፍ ቀቲልዎም ኣነ በይነይ ጠሪፈ ኢሉ ኢለ ክነግረካ ከም ዘምለጥኩ በሎ እዩ ኣቐዳመይቲ ዝሰምዓ መርድእ እንታይ ኮይኑ ጉዛኣት ብኩሎም ብሴፍ መይቶም ሰብሳባ መፂኦም ዘሚቶምዎም ነቶም ጉዛኣት ከዓ ብስሕለት ሴፍ ቀቲልዎም ካልኣይ
إذا جانا خزارب كله خال مسيو ني أملا حاوي كاب سماي وريدو نتن تلبجع جزءاتن عنددتهم من بلعتهم من نتهم تلبجعن جزءاتن نخلهم بحنسا إذا حجي نايسب بايكونن تقدميت سب سبا سبعات يوم تخال أيجن كاب سماي حاويز مسمى على إذا جانا خزارب كله خال مسيو ني أملا حاوي كاب سماي وريدو نتن تلبجع جزءاتن عنددتهم بلعتهم أنا بيني تراي ترفكون إذا جانا خزارب كله خال مسيو كلا ناويان بسلسة سيف خوينهم أبتنا أجمل حدا جواديهم زميتهم ونتهم جزءات كون بسهلة سيف قتلوهم إذا جانا خزارب كله خال مسيو أودات كان ولد كان أبدا تعبها حوم يبالعني ساتي النبرو شعب رتعه بلا نفس أبرخا مسيو نتابت بربعة مأزنا وقعة نابر إستهم دك دما ودغت نساتون كأميتهم أين بيني ترى نزي خنقركا زمسا أكوي نخقات مكا يكوننس نختسمع ترايو نختسمع زخون جن ون شنكات تقبري جن توم زابير زدقفهم إيوب انتايلو زم السمعة حنت قليلو مالتي راك إيه وسايكو مكرسة أميه وراك جب هذا إجزابير وهذا وإجزابير نسأ وبهذا تسمى إجزابير تباركي كاب كرس ولاديتي عراقي وزي عراقي كا ناب كرس من أما حسن مريت كملسيه إجزابير يبو إجزابير كاوسيدو سلازي اسم إجزابير يبارخي سلازي بمنصر ناهيوتنا أبوها خمس غينو حوها خمس غينو حبتها خمس غينو ودخا خمس غينو بعال بيتك خمس غينو بعال بيتك خمس غينو خنبها الكلنا انتهي نقبرنا هنا زابير زستوعلو أمري هابرنا سلازي كم توم تسفا زي بلو كالوت سبا يوحنس أفورك أبتك ساسو كفل 4 انتايل زلو كاب قصر تفلينا بسقا تفلينا كاب حواتنا وحوات قريلومنا إلو زحزن سب تنساء كريستوس سلازي خحد نسحا يدلي وسبا يدلي إلو قليس والله مالي زابير زستوعلو أمري هابرنا سلقالاتو زابير استمسقنا يخون قال هو تسمع لنا ما أزاك بسان حبتنا الرأي كالوت كابزنا يلومي زنببنايو سمعنايو زتردانايو كلتي أنتنا رأستي مس علتاو من نابرونا زخدان نإجزابير زحقوس هيوت فخلايتها مسات قويتات بليا مالت أبا مرقيتاي أنا كحجي آتي جن كما يمسيهم كلهم سدرانا أنا تستنتن كواسي أفتا شدشتن شوعاتن أملاخسي نقدسنا أمبر نرخصت عايز أو عنا تبلي أمو نحنا خاني الزابهر كمت نسو زبلنا خنكون نس كل زقت منا نجر نسو كم زفديلنا فليدنا إتن نحنا نرخب خالقوت كم زي أبلوكاس شدشت سالسان حدا دي أدلا كمتي زك نسبت قبروسي كمتي نعاكم زقبر لكم سي نسب كأ كم أتمنى لهم حمق كن منا خمزي بلنا نحنا سفرتي كنان أملخنا إفرادي نحنا حنا فديتي أي كنان نسو إذ فديلنا حج كم تنسو قدسان نكون زدلينا كم تنسو خخونا زقبانا نكون كأزابهري حق زنابنا مرقيتا برحمة شد آمين بعلو خمسين بقاركم قلت أخو اللي هو تسمع لنا ما لحن تسقود لي بلن يتقالي سيو أدينا ترحاسن كوع سلام هتخن أملاخ سنقدس النمبر نرخصت هاي سوا عنا نمو እግዚአብሔር بخل زنقر زي حنا زفدس لزغنة نحناون قدم كم زبلناكمن زمسكرنا لكمن هذا كان حاو بزنقر زي أينا شون أي بلزلون إتا أدينا ترحاز تقسا ويتا إس كريستوس أوريت النبياتن أبزن كلتا تأزازات تسقي لنا اللوايد الساقا أنت فقرأ أملاخن فقرأ حاون سلازا حدا كان حاو بزنقر زي أينا شون أي بلزلون سب بعليته بملكعه بودكاته بحاتياته بزعباز غونه يخون نزوا دقا خندقفو نزحانا خنصنانعو نزخ سره خنا تابابو عمبر نسب من عاق نسب من نشاو نا كريستياناو بحر خم زي كونن يسلازي اتنعخات زلو اتمسرتاو امنت زبلو عقم انت اللي كان زخونه سب سناي غبرو
عقم ده زي بالكم كأن زخانة سباي تبدلوا نرئسخاتكم تسألوا نخالوت سبات هاي تقبروا سبات كقبر لكم تدليوا خلوا سخاتكم كأن خالوت كم قبر لهم سلقالات بزابير استمسكنا يهون هل هو يسمع لنا دينا تحس الرأي كالوت كابزنا يلو من تاينا تمهرنا نكزابير زحق سيوت أب كل هوتنا حتى حساس بانا بالزرار بانا بنابرانا بسرحنا بخلو نكزابير زحق سيوت نكزابير زحق سيوت ننبر تخنها أب تمسعات قويتها كان فقط أملاخ صنحنا تومس قويتا زدك أسوها مسوخة تنسؤمي تبال تزفات وهيبلنا اللو مالت راي سلقالاتو እግዚአብሔር ተመስገነ ይሁን እሺ አቦናን እሺ راي ጊዜው ከብደይና ግን ብሓን ከም ፍቃድ እግዚአብሔር አሜን እሺ ሓሳብ ኣምላኽ ይርንኹኖ ብዛዕባ ምፅኣት ጎይታ ትብል ንእሽተይ እቶም 13 ግና ኣሕዋተይ ከምቶም ተስፋ ዘይብሎም ምእንቲ ከይተሓዝኑ ብዛዕባ እቶም ደቂሶም ዘሎ ብዘይፍልጠት ክትኮኑ ኣይፈቱን ትብል ከምቲ ኣብ ፊልጵስ ምዕራፍ 3 ፍቅዲ 20 ዘሎና ንሕና ሃገርና ኣብ ሰማያት ዝብለና እንደገና ወርዲልና ታቆፅር ነባ ዘለና ማለት ኢየሱስ ከም ዝሞተን ከም ዝተነስአን ኣሚንና እንተኮይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስቱ ከምፅኦም እዩ ብለና ንሕና ክሳብ ምፅኣት ጎይታ ብሂወት ተፀናሕና ከዓ ነቶም ዝደቀሱ ከዓ ከቶ ከምዘይንቅድሞም ካብ እዚ በቃል ጎይታ ንብለኩም ኣለና እንዳበለ ዝገለፀልና ነታ ፊልጵስ ምዕራፍ 3 ፍቅዲ እስራኤል ኣዝያ ደስ ትብለኒ እውን ንሕና ግን ሃገርና ኣብ ሰማያት እያ ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንፅበእ ኣለና ንሱ በቲ ንኩሉ ክመልከሉ ዝከኣለ ሓይሊ ነቲ ክቡር ስጉም ምእንቲ ክመስል ነዚ ናይ ውርደት ስጋና ክልውጠይ ኣብዛ ምድሪ እዚኣ ብዙሕ መከራ ብዙሕ ስቃይ ብዙሕ ነገራት ክረክበና እኳ ተኸኣለ ግን ንሕና ግን ዘይተሓልፍ ርስቲ ስለ ዘለትና ሃገርና ኣብ ሰማያት እያ ኣብዛ ምድሪ እዚኣ ናይ ስደት ናይ መከራ ናይ ብዙሕ ነገራት ዕድመና ሙሉእ ብዙሕ መከራ ንሓልፍ ተኽኣልና ግን ከምቲ ጎይታና መድሓና ኢየሱስ ክርስቶስ ኣነ እንትፈርኩ ይሕሸኩም እንዳበለ ተስፋ ዝሃበና ከምቲ ወንጌል ዮሃንስ ምዕራፍ 14 ኣብኡ ርስቲ ስለ ዘለና ንኣምላኽ የመስግኖ ንእሽተይ መዝሙር ንዓኣ ክብላ ምቦና ይርዳእኒ ግዜ ዘይብልኩም እንግዲህ ዝተኸተን ፍቃድ ተኮይኑ ማለት ይቦና فقاد እግዚአብሔር ይሁን فقاد እግዚአብሔር ይሁን ንሕና ሃገርና ኣብ ሰማያት እዩ ንዓና ኣስምንባርና ኣብ ሰማያት እዩ ነዚ ናይ ውርደት ሰብነትና ለዊጡ ነቲ ክቡር ሰብነቱ ከምስሉ እዩ ኣብዛ ምድሪ እዚኣ ስደተኛ ኢና ሓደ እኳ ዝነብር የለን ድሩት እዩ ዕድሜና ብእምነት ብፍጹም ተስፋ ቃሉ ተደጊፍና ማራናታ እናበልና ንፅውዖ ኣለና እግዚአብሔር ይመስገን ኣብዛ ምድሪ እዚኣ ስደተኛ ኢና ተኾነ ግን ዘይተሓልፍ ርስቲ ንሲ ጎይታና መድሓናን ኢየሱስ ክርስቶስ ንነብረሉ ናይዛ ምድሪ እዚኣ መከራ ስቃይ ሕሊፍና ጥሜት ዘይብሉ ፅሚ ዘይብሉ ዕርቃን ዘይብሉ ሃሪ ዘይብሉ ቁሪ ዘይብሉ ስለ ዘለና ተስፋ ንኣምላኽ ምስጋና ይብፅሓዮ ነዚኣ ክካፍል ኢለ ቦና እግዚአብሔር ይመስገን ብዙሕ በታ ቅድሚ ፅርና ያለና ድሓና ቀፃል ቃለ ህይወት የስማዓልና ሓውና ዲያቆን ግርማይ ንፅር ዝኾነ መልእኽቲ እዩ ንሕና ግና ሃገርና ኣብ ሰማያት እዩ ካብኡ ከዓ መድሓኒ ንሱ ጎይታ ኢየሱስ ክርስቶስ ንፅበ ኣለና ኢየሱስ ንዓ እታ መርዓት ንዓ ትብላላ ዝሰምዕ ዘበለ ኩሉ ከዓ ንዓ ይበል ኢሉ በቲ ንሱ ኩሉ ዝመልከሉ ዝከኣሎ ሓይሊ ነቲ ክቡር ስጉኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ እቲ ዘይጠሚ እቲ ጠማይ ዘይጠሚ ተሓማሚ ዘይሓምም ተደኻሚ ዘይደክም ተሓላፊ ዘይሓላፊ ክኸውን ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ብድኻም ይዝራእ ብሓይሊ ይትስእ ብውርደት ይዝራእ ብክብሪ ከዓ ይትስእ ትንሳኤ ሙታን ከዓ ከምኡ ኢሉ ገሊፅዎ ኣሎ ስለ ቃላቱ እግዚአብሔር ዝተመስገነ ይኹን ግዜና ይቀርብ ኣሎ
أبونا أبي ملاك سلام قال معدان يبوم بصلوت كعزورنا نبونا بخبرينا أو دم حرات عدم الرأي ربنا أني الله أقلقلتكم يبارخ كم وين حونا ديكون قرماي زماري ملاخت اسمع لنا كل جزيد ما كزمر له ينبركا أبتي زل عليه معرق دما نعم لاخ تخبر له نسبة تقلقل له دما يبصحها كلكم مبزقوا بقى زلكم بطات أديتات أحوات أحد دما نتام عراف زنببكم زنببكن كمون نتتزمر مزمور بقال أملاخ بونجيل حسابكم زقلتكم كابزاز تمهرنا يا معرف 4 ون زتردعكم زستنتنكم نزي قبائي زخون زكفلكم كلخن تيابير زمن قلقلتكم يبارخ أبتا قصري شمنت أستنتينة مخنياتو أبزي زمن زي كل نجر ولا أم منفساويان ولا أب علماويان ولا أم مرحة منفس ولا أم مرحتي نايسجا نعقت زبز حلو نعقت زنقسلو إيو كتنعق انتخون كاري ما تاي تخون كايو تعبيتين تخون كاي مالتي تعبت تخون كا تنعق أنا النتليكا تنعق من كماي نعي زمسل يلا نيلكا بتعبيت مستنفحها تنعق مالتي تقال قنتا أتبلنا زلا سلازي اتزنعق نتنأخذكم لما قدس منفسو ذهب أملاخ ينبر نسب أيكونن زنعق نقول لنا بعين محرتي تمتلنا كراي جميركا نسب بتفعل عليه نجر بقدلو بدخامو دخامنا قدلنا زيرعنا بخمو ننعقو بزحاتينا أبزي قنتا إزبلنا زلو نساب كنعق كالناسي نساب كم زي كنا ننعق انتهي دعا نتقدس منفسو ذهب أملاخ أيو سيابير بعين محروتي كمتنا أملاخ من عقمالت مغنياتو سلامنتا أيو اتنساب زنعق سي نعين أملاخي زنعق زبل دلو أبتا مزمور حونا دياقون قرماي كزمر كله واغانا دميو إلو زمير النانيرو حونا دياقون محرون أب قداماي قرنطوس معراف 6 قصر 10 بواغا خمز تعدكم دو أي تفلطونيكم زبل دما تغيشوم لنا نيرم حجي نتو أملاخ واغا زخفللو نتا أملاخ زتبجوو نتا أملاخ أم مسكال زوعللو ننعق اندحر
ኮይና نتواجا زتخفل اللي زي كنا ننعق زلناسي نتواجا زخفله إنا ننعق زلنا قالوا زبل النازل لك على أملاخ أما نسب سبيو بار أياس الله ستفتريو كبر واجا دم زتخفليو واجو دم كريستوسيو نحنا كنا تخوينا نعلمنا خنا عزلنا نعلمنا خمزي تتأكم شلل كلم لا كنا عزلنا امبر نسب من عقمالت أفردي كم زودقنا نأملاخ من عقم مخانو زي قال أملاخي مغنياتو سلازي اتزنعر نتنا أخاتكم دما منفسو زهب أملاخ إيمبر نسب أيكونن زنعر مو نسب كنا عكلنا نأجزي أبيهر ننعق كم زلنا أنت تقصيه الصغير أبقى داماي شامويل معرف شمونته قصري شوعته إسرائيلاويان እግዚአብሔር ንጉሶም እግዚአብሔር ድማ መራሒኦም ከሎ ብሰላም ብጽቡቕ እናነበሩ ከለዉ ንሳሙኤል እንታይ እዮም ኢሎሞ ከምቶም ካልኦት ህዝቢ ከምቶም ኣሕዛብ ንጉስ አንግሰልና ኢሎሞ ሳሙኤል ግን ኣይተቐበሎምን እቲ ንሳሙኤል ዝበልዎ እግዚአብሔር ግደፍ ዝተዛረብናዮ ዘውሳእናዮ ቃልሲ ኣብ ውሽጥና ዝተጠንሰሰ ሓሳብ ዊን ስለ ዝፈልጥ እግዚአብሔር ንሳሙኤል እንታይ ኢልዎ ኣብ ቀዳማይ ሳሙኤል ምዕራፍ 8 ቁጥሪ 7 እግዚአብሔር ድማ ንሳሙኤል በሎ ኣነ ኸይነግሶም እዮም ዝነዓቁ እምበር ንዓኻ ኣይኮኑን ዝነዓቁ እሞ እዞም ህዝቢ ዝበለኻ كل قالهم سمع له أنا خينكسم نعاي أمزنا عقنبري نعاها أيكونون مو كل زبلخا قبر لهم سمعيهم له نقصهم እግዚአብሔር قديفهم ንጉስ ሰብ ምስ ደለዩ ግና ኣብ ምንታይ ከም ዝወደቁ ብምንታይ ከም ተቐጽዑ እቲ ዝነገሰ ንጉስ እውን ክሳዕ ክንደይ ከም ዝጨቆኖም ነቲ ምዕራፍ ኣጸቢቕና ነንብቦ እሞ ምንዓቕ ማለት ከቢድ እዩ ንዕና ክንድሕራልዩ هلونا እግዚአብሔር እውን ከረስዓካ ክእል እዩ ልዕሊ ኩሉ እምበር ማዕሬኻ ከም ዘሎ ካልእ እውን ኣይረኣየካኒ እሞ ኣምላኽና ከይንንዕቕ ዝንዕቕሲ ንዓይ እዩ ዝንዕቕ እዩ ዝብለና ዘሎ ምቸም እግዚአብሔር ክደነና ከም ሕብረተሰብ ንሕና ኤርትራውያን أبز عالم كم تقبل زبلنا إنا كوينا نرأي معنا زمثل يلن إنا نقول يكالو كل زكالو قولوا له زي بقولوا لنا نتشدرينا ما زي كل انتايو تعبيتن نعقتن زولد إمو زي عندما أبكر ما أملاخ صيفاتين إمو كابزين كنرحق እግዚአብሔር ንኹልና ይحግዘና ቅድሚ ሕጂ ዝገበርናዮ ይቕረ ይበለልና ንብድሕሪ ሕጂ ድማ ከምኡ ከይንገብር ትሕት ክንብል እግዚአብሔር ንኹልና ቅዱስ መንፈሱ ይልኣኸልና
تسعة أخي لأين ردان جن أبتا متصنع نعتبلي نشتي كوس خلا يعني بوزحات تقليس جن كما يقرنا خم نغير اندعي أبن حزن كيدنا أتا تزميتكم دزبل زربان الزاربينا مثل الأخت منيا ملأخت تفترنا ملأخت إجزاء بهريا تنزتو هبانا كنترات أبز علم زي إحنا نفلت أنينا إجزاء بهرج نفلت أني كنتراتنا مسودعنا تنزتو هبانا عمتات مسبقعة إجزاء بهر دما بموت صوعنا تزميتكم كنقول كلنا حجي زمات منينا نبلو زلنا نتزفت أرجزي أبيرينا زمات نبلو زلنا أنت عفتنا سبعة زعرفاسي يتعمل تمسنا راد حرت أفيئة حد دويل انتاي دا أفيئة خمس والكوا أبو أشي رغبا نسواب بيت كريستيان مسمس أخوسي كما يقرك خيل كي يلا خبلني كسلين دا قدوني نولا إذا قال زي تاي حاجة زغونا نتموت نتي حزن كما يقرك تدخل الله خب هالدي يا بير يخلك فقاد غوين زوسد وسيد اللمو እግዚአብሔር ድማ ጽንዓት ይሃብካ ኣጀኻ ከኣሎ ዘኽእል ድማ እግዚአብሔር ናብ ሰማይ ገጽካ ጠምት ኢና ክንብሎ ዘለና እምበር ተዘሚትካ ከመይ ገርኩም ትኽእልዎ ኣለኹም ዘይከኣል ወሪድኩም ብዘይ ምፅእ ኣምላኽ መፂእኩም ንዓኸን ዘይገብረልኩም ነበረ ሰብ እግዚአብሔር እኮ ዝስእኖ የለን ንእሽተይ ተኸዳ ዓበ ከሎ ትንእሽተይ ናቱ ይኸይድ እምበርና ተዓቢ ከደሉ ተዓቡ ድማ መዓልትላቶ ካብ ኩሉ ኣብ እንዳ ሓዘን ከይድና ሕማቕ ልምዲ ኣለና ንብዓት ዘይብልና ከለና ድምፂ የውፀይን ከይበሃል ገፅና ሸፊና ንስሕቕ ዲና ዋላ ንበኪ ዘለና ዘይፍለጥ زور إلنا كلتا دم تبيلنا كوف نبل سبات علنا هو نتسب نبعتسي وش تيدا في إزمة فقر مقلت له بقزي إنه نبعلو له جن كم زي كيب لني إلكا كم حماق لمدقنا يكون مسرته نند حزن كاب جزانا كنوص خلنا أملاخ نزم زخدم زلخو حزنات كبكيوم قسلم كقود زي كونس انتاي دا كيبخيو تخاباي زوص قالسي نصنعات نرغات نحيلي زخون كخون املاخي حجزني لنا كاب غزانا تداوصينا እግዚአብሔር حجنا انا نخي زلنا እግዚአብሔር دما ابانا حديرو نبعاتهم زدرس نتزخبده زقلل نحزنهم دما زدبس كنكون نخلينا እግዚአብሔር كتقملنا يخلي مو نبلو خنفلط እግዚአብሔር نخلنا يحجزنا سلا كله እግዚአብሔር مسكانا يبصحيه نخلكم دما زمن اغلغلتكم يبارخ مو مدبنا بصلت بنعصو نسال على من سلام صلوت بحدش كل نزخ እግዚአብሔር بقيتنا مدحنا يسوع كريستوس انت سلام زحنت كل زغنت قدس بيت كريستيان لمن لنا ولا لازم مؤمنان زخ سلام كب كل سلام سلطان زلو እግዚአብሔር አምላኽና እዩ انت سلام ጸልይ በሰማያት ተነበራ ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኩን ዕለት መግብና ለማህበና እና ንዝበደሉና በደሎም ከም ዝሓደግናሎም በደልናን ኣሳናን ተገልና ኣብ ክፋልኽነና እምበር ኣብ ፈተና ይትእትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልናኸ ድንግል ኢኺ ብስጋኹን ድንግል ኢኺ ወደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍሲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን
كون كل تحجابير لنا كان مال كان لنا كون سلام سلام هبنا اللي كان أخم أجابيرات لنا سجى نفسنا جكان نفلت بعد أملاخ بلنا قدسم كان سمن سوعنا لنا السماء زل كان سخا سلام كعبلنا شكرنا عدل أبز عالم من زمن بارنا سلام حلو كل ما راح تنسى السلطان قدسم كان سلام حبهم أبجريانا زلوا مكان تعذاب كأمخرها أما تاونا مسألة زلوا قراوتنا بكل سلام حلوهم بقنعون يوت كنبرن كل سنة يملك خدمة أغاني زيابير بنفرح بحياونك تنكبن كرساس مسؤول جوان فس كل سن بس قانا صنعتهم بؤذل لك على من كل سعن نزل علم أمين حر أملاخ محرن يقرب هذا أملاخ بلالنا ساعات ما عالت زبارك قالنا قدس زيابير أملاخنا ساعات زامشد دي أدم ما بارك لنا إذا قبا إزي أملاخنا من فزع بينا نفس ما يزت أمتنا أب قبا القدسان دما زت أمبر قبرلنا تصلنا يتصلت أملاخنا سخات ريو سخات سمعو سخات تقبلو قبرلنا نتخن مهارو زمسنا الكادم ما أملاخنا سخاها تزاربنا صنيع خامو الكا سمعنا دما تبلنا نقبر تعززنا يخم في السمسخة حق زنا زبع علم نريء زلنا وقئن ورا وقئن من كتكات مدرن وبلان نفاسن وحجن بحماق نقر عمنا حد حدكا شكنان تعويتن نقطن دم فساسن نريء زلنا أملاخنا زخلو ناتكاي كونن زخلو ناي شيطاني مو كابزو وصينا ناتكا خنكون أملاخنا سخ حق زلنا كم محرد كامبر كم بدلنا يتخيدنا ودي سمو وداتو انت تصبق اي ممو وداتا كلنا تصبق لنا أملاخنا زعلم انت حميمنا انت تعينا انت تعيمنا انت حسيمنا انت رخيبنا انت سئنا انت حزيننا انت تحقشنا موداتا اللوا تنخد مقدي أتصبق لنا موداتا ناسلنا يقبر لنا يز كازري أنا بسات عدلنا أبزاس عزيئة أب حمام أب سقاي أب هنتا أب صبابا أب بيت مأسرتي أب تميت أب عرقان زلو بزحات اللومو إذا كله دم مسخة مفتح لك عمو سلا كله جابير أملاخنا نعاخا نحد قول لنا نعاخا حليفنا نهبك لنا يوفروا كلهم كوفرهم دحاني اتولنا أبرحو ناب قرباز قشو مقشعهم سلام لسلنا وليدنا النعبيهم زلنا وداتو ما ولدهم لما نعاخا زخون قبر لنا ولد كل يحب سلنا نايدك ناس أتصبقوا أري أننا تقطعوا دما اسمعنا شانا وعلك أغانا مسكنك شانا ختحدر دما نمعقبك نزهب كاننا دما كنت قموا اللي أملاخنا حجون رأنا تامعلت مدحن حجي عيركنا خم أملاخنا كم خوينا خنا مالا لسد عنا بنادينا قدس رنجل مريم مالا دنا بناي ملا أطراد عنا بناي نبياتنا ورياتنا صار كأن سمايتاتنا صلوا تيتفلينا كم تنهاريا زمهار كاي ما في سمايتنا بربنا نبرنا نسوع كلنا سمكاي قدس من قصات مسا بعد كان تعب سمايكم دمان بريو علت ما قبنا له مهابنا نانز بدلنا ودلهم كم تحرقنا لهم بدلنا عشان عندنا وفاد احنا نمبر فتنا يتأتون نقسن حيلين كبر نزل علمنا كإما أمين وزت يا مريم بناي قدس جبريل ملا سلام لك له حلنا غدن قلي خبس كهون دنقل دي جابير تبات قويتا سراوي سلام لك له شخكان السبرختي خفرة كرس بمركوي وملت تسقى جابير مساقي وفسة الدس والكي ياتنا خسري لنا في التودق يسكر سوس منتانا حرات لمن لنا أمين فتاه وشري زينا عملاك المراني يسكر سوس كاني كانت سريحات يقدم ساتي أبسا ولو لبركشاتي برهان انتم عوية كانت وعيلية قناة ران سارقو سانات ببسمكم ونفتانون تهاني يرسين اسكلوام سمات زيو مهار النكرسوس مال عصر تقلتين زيو مهار النكسوس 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 كمون بنت جزيتنا مريم مهار النكرسوس مال عصر تقلتين بنت جزيتنا مريم مكسوس بنت جزيتنا مريم مكسوس بنت جزيتنا مريم مهار النكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን
أبلع لينا أبلع لكل خمن أبلع لا أبزز لنا يبطان أصفن دربن كوين يورد خبرن سجانان أملاخ يخون نخلكم እግዚአብሔር አገልግሎትኩም ይባርክ ብሩክ آمين. قال وتسمع بوتاتنا بروح ليتي كبرلنا. آمين. برخليتي بوتاتنا كلهم صدر بيت مدينة ألم برخليتي. أمين. كلهم حزب እግዚአብሔር نزق قدس بيت ክርስቲያን تهبوا أقلقلوت جزيكم سراحكم عرفتكم أوهاهيدكم بتبعتن بنقعدون كتكاتالو زمسخم قدس بيت ክርስቲያን تبحبوا زري እግዚአብሔር اسيته صادقان اسبته فتان يخفلكم تبل كم زخ ساب الساعة زبدحنا سلام عقيبو بز قدس قبائه جميرنا خنود زدقفنا زردعنا خان زمسو قبائنا بدحنا سلام عقيبو بز قدس أقلقلوت كنراغب نا እግዚአብሔር ቅዱስ فقاد يخونلنا سلام ليتي نتوم ليتنا نتوم معلتهم زخونها سلام معلتي بدحنا سلام يراغبنا. آمين. أبونا قال هو تسمعنا كلهم أبونا غشول تنسأي أبونا مرقيتا يكون حونا كلهم تزمر مزمور أم تعمشنا بسمع عرقلنا دحان حدور سلام لك. كلهم قال وتسمعنا متعنا بكم كلهم. آمين. آمين. نقول لهنا قال هو تسمع لنا. قال هو تسمع لنا بروح ليتي. آمين. قال هو تسمع لنا سلام ليتي. آمين. قال هو تسمع لنا بروح ليتي. آمين. سلام قال هو تسمع لنا نقول لهنا الوام ليتي.